እስከ። ሃሌሉያ። ድኻምና ሒዝና ምሕረት ዘድልየና እንተኾይኑ ኣብ ቅድሚ ኣምላኽ ብይቕሬታ ኣብ ቅድሚ ኣምላኽ ክንቀርብ ኢና። ሃሌሉያ። ሃሌሉያ። እስከ ኩሉ ዝገበርናዮ ነገራት ኩሉ ኣብ ቅድሚ ኣምላኽ እንዳቐረብና፣ ናይ ውሽጢ ዝምርምር ኣምላኽ፣ ልብን ኮላሊትን ዝምርምር ኣምላኽ፣ ምንም ነገር ክሕብኦ ዘይክእል ኣምላኽ። ሃሌሉያ። ኣብ ውሻጤና ዝፈልጠና ኣምላኽ። ሃሌሉያ። ኦ ሃሌሉያ። መንፈስ ቅዱስ ሎማዓንቲ መርምረና፣ ፈትሸና እግዚኣብሔር ኣምላኽ። ኣብ ቅድሜኻ ንቐርብ ኣለና ጎይታ የሱስ። ዝሕባእ ነገር የለን ኣብ ቅድሜኻ እግዚኣብሔር። ውሽጥና ኩሉ ብደምካ ይተሓጸብ። ኣእምሮና ኩሉ እግዚኣብሔር ብደምካ ይተሓጸብ። ኣቦ ንስኻ ቅዱስ ኣምላኽ ኢኻ። ክትፍራህ ዝግብኣካ ኣምላኽ ኢኻ። ጎይታ የሱስ ሎማዓንቲ ንዓኻ ንስኻ ክትኸብር ኣብ ማእከልና ዝዕንቅፈካ ዘበለ፣ ዝኽልክለካ ዘበለ እግዚኣብሔር ካብ ማእከልና ካብ ውሽጥና ክተርሕቆ ሎሚ ንጽሊ ኣለና። እግዚኣብሔር ኣምላኸይ ንስኻ ግን ከም ድላይካ ክትከብር፣ ክትገዝእ፣ ክትምለኽ ንጽሊ ኣለና። ሃሌሉያ። እስከ ኣብ ናይ መንፈስ ጸሎት ኮይንና ኣብ ቅድሚ ኣምላኽ ንቕረብ። ኦ ረባላባዲና ማክራላዳላባዳና ማናላላባዳና ማናናናናማ። ኣቦዬ ንዕድመካ ኣለና ሎማዓንቲ። ውሽጥና ምርምር፣ ሓሳብና ፍለጥ መንፈስ ቅዱስ። ኣንታ ንሓሳብና ካብ ርሑቕ ተስተውዕሎ ኣምላኽ፣ ገለ ቃል ካብ ውሽጥና ከይውፃና፣ ካብ ኣፍና ከይውፃና ልብና ትፈልጥ ኣምላኽ። ሃሌሉያ። ሓንቲ ቃል ከይተዛረብኩ ንልበይ ትፈልጦ ኣምላኽ እግዚኣብሔር ኣምላኽ። ሃሌሉያ። ውሽጥና ትፈልጥ ኣምላኽ ኢኻ። ሎማዓንቲ እግዚኣብሔር ኣምላኽ ኣብ ቅድሜኻ ንቐርብ ኣለና። ጎይታ የሱስ ዝኽልክለካ ዘበለ ኣይሃሉ። እግዚኣብሔር ኣምላኸይ ኣብ ህይወተይ ዝኽልክለካ ነገር ኣይሃሉ ይብል ኣለኹ። ኣብ ህይወት ኣሕዋተይ ዝኽልክለካ ነገር ኣይሃሉ ይብል ኣለኹ። ወኣምላኽ ፍቓድና ንህበካ ኣለና ብሽም የሱስ ክርስቶስ። ፍቓድና ንህበካ ኣለና ጎይታ ክትሰርሓና። ሃሌሉያ። ከምቲ ንስኻ ትደልዮ ህይወት ሒዝና ክንመላለስ ክትረድኣና፣ መንፈስ ቅዱስ ክትድግፈና ሎማዓንቲ። ሃሌሉያ። እስከ ደገፍ እግዚኣብሔር ኣብ ህይወትና ንዓድሞ። እግዚኣብሔር ኣምላኽ ኣብ ልዕሊ ሓጢኣት ዘመላልስ ጸጋኻ ንደሊ ኣለና ሎማዓንቲ። ኣብዚ ክፉእ ዘመን ጎይታ ብጸጋኻ ክትድግፈና ንደሊ ኣለና። ወኣምላኽ ኣብ ልዕሊ ሲስተም ዘመላልስ ሓይሊ መንፈስካ ንደሊ ኣለና። እግዚኣብሔር ኣምላኸይ ሃሌሉያ። ንሕና ብሓይልና ኣይንኽእልን ኢና። እግዚኣብሔር ኣምላኸይ ኣይንኽእልን ኢና ንብል ኣለና ብሽም የሱስ። ክእለትና ንስኻ ኢኻ እግዚኣብሔር። ኣብዛ ዝተበላሸወት እግዚኣብሔር ብኹሉ ክፍኣት ዝተመልአት ዓለም እግዚኣብሔር ኣምላኸይ ብጽድቅን ቅድስናን ዘመላልስ ሓይሊ ግን ኣለካ። ኣለካ። ራዳላባዲና ማክራዳላባዳናናናማ ናይ እግዚኣብሔር መንፈስ ሃሌሉያ። ጉባኤና ተቆጻጸሮ መንፈስ ቅዱስ። ጉባኤና ተቆጻጸሮ መንፈስ ቅዱስ። ስጋን ደምን ጸጥ ይበል ኣብ ቅድሜኻ እግዚኣብሔር። ንስኻ በይንኻ ተመለኽ ኣብ ማእከልና እግዚኣብሔር። ሃሌሉያ። ራማሸክራላላባዲና ማናናላላባዳናናና። እስከ ከምቲ ትደልዮ ኣነ ክኸውን እንዳበልና ኣብ ቅድሚ ኣምላኽ ክንቀርብ ኢና። ሃሌሉያ። እስከ ክእለትና ናትና ንብሎ ነገራት ገዲፍና ኣሕዋተይ፣ ኣነ በዛ ነብሰይ ኣዝየ ድኽምቲ እየ ፍቓድ ኣምላኽ ክፍጽም፣ ግናኸ ዝኽእል ሓይሊ ኣሎ። ኣሜን። ሃሌሉያ። ዘኽእል ጸጋ፣ መለኮታዊ ናይ እግዚኣብሔር ጸጋ ግን ተለቒቑ ኣሎ። ሃሌሉያ። ወኣምላኽ ከምቲ ዝግባእ ኮይንና ክንመላለስ ዘኽእል ጸጋ ኣለካ። ሃሌሉያ። ዘኽእል ሓይሊ ኣለካ እግዚኣብሔር። ሃሌሉያ። ሃሌሉያ መንፈስ ቅዱስ። ሃሌሉያ መንፈስ ቅዱስ። ሃሌሉያ እግዚኣብሔር ኣምላኽ። ሎማዓንቲ ከምቲ ዝመጽናዮ ክንምለስ ኣይንደልን ኢና ጎይታ የሱስ። ውሽጥና ይተንከፍ ብመንፈስካ። ሃሌሉያ። እግዚኣብሔር ኣምላኸይ ሃሌሉያ። ክሳዕ ዝርድኣና ውሽጥና ይተንከፍ ብመንፈስካ። ንሰሙንና ዝኸውን ነገር ሒዝና ክንወጽእ ንደሊ ኣለና። ኣቦየ ብሽም የሱስ ክርስቶስ ሃሌሉያ። እቲ ሓዊ ወትሩ ኣብ መሰውኢ ይንደድ ኣይጥፋእ ከም ዝበለ ቃልካ። እግዚኣብሔር ኣምላኸይ ውሽጥና ብመንፈስካ ክቀጻጸል። ሃሌሉያ። ኣብ መዓልታዊ ናብራና ንዓኻ ዘኽብር ህይወት ሒዝና ክንመላለስ ጎይታ፣ እስኻ እሙን ኢኻ እግዚኣብሔር። ሃሌሉያ። ከምቲ ትደልዮ ክትጸንዕ ተስፋኻ ኣብ ልዕለይ ከይተፈጸመ እቲ ዝበልካዮ እውን ኣይተርፍን እዩ። ከምቲ ዝደልዮ፣ ከምቲ ትደልዮ ኣነ ክኸውን ኣብ ዘቐመጥካኒ ኣብኡ ክጸንዕ ተስፋኻ ኣብ ልዕለይ ከይተፈጸመ እቲ ዝበልካዮ እውን ኣይተርፍን እዩ። ኣሕዋተይ፣ እቲ እግዚኣብሔር ኣብ ህይወትና ዝበሎ ነገር ከይተፈጸመ ምሕላፍና ምንም ነገር ኣይኮነን ኣብዛ ዓለም። እስከ እዚ እንዳሓሰብና ጎይታ የሱስ፣ ሃሌሉያ፣ ነቲ ዝጸዋዕካኒ ዕላማ ክነብር እየ ዝደሊ እስከ ንበሎ። ሃሌሉያ። ጎይታ፣ እቲ ንዓይ ዝበልካዮ ነገር በቃ፣ ሃሌሉያ፣ ናብቲ ዕላማይ ኣቢለ ክጎይ፣ ሃሌሉያ፣ ናይ ድሕረይ ዘሎ ኩሉ እንዳረሳዕኩ ናብ ቅድመይ ክመጣጠር ጎይታ ርድኣኒ ንበሎ ሎማዓንቲ። ሃሌሉያ። ከምቲ ትደልዮ ኣነ ክኸውን ኣብ ዘቐመጥካኒ ኣብኡ ክጸንዕ ተስፋኻ ኣብ ልዕለይ ከይተፈጸመ እቲ ዝበልካዮ እውን ኣይተርፍን እዩ። ሓንቲ ጸኒዐ ክጽበይ ኣብ ዘለኽዎ የማን ጸጋም ይትረፈኒ ምስትውዓል ሃበኒ። ሓንቲ ጸኒዐ ክጽበይ ዘለኽዎ የማን ጸጋም ይትረፈኒ ምስትውዓል ሃበኒ። እንካ ህይወተይ እንካ ክበረሉ ኢኻ፣ ህያው ቅዱስ መስዋእቲ ገይረ ኣቕርበልካ። ከምቲ ንስኻ ትደልዮ፣ ከምቲ ናይ ልብኻ፣ ጎይታ ተጠቀመለይ ንዕላማኻ። እንካ ህይወተይ እንካ ክበረሉ ኢኻ፣ ህያው ቅዱስ መስዋእቲ ገይረ ኣቕርበልካ። ከምቲ ንስኻ ትደልዮ፣ ከምቲ ናይ ልብኻ፣ ጎይታ ተጠቀመለይ ንዕላማኻ። ሃሌሉያ፣ ሃሌሉያ። ኢየሱስ። ኣብዚ ክፉእ ዘመን ጎይታ ንዓኻ ከኽብር። እዚ እዩ እቲ ድሌተይ፣ ልብኻ ክሕጎስ ብኣይ። ንእስነተይ ኩሉ ተረፍ ዓመታተይ ንዓኻ ይኹነለይ፣ እህበካ ጎይታ የሱሰይ። እንካ ህይወተይ እንካ ክበረሉ ኢኻ፣ ህያው ቅዱስ መስዋእቲ ገይረ ኣቕርበልካ። ከምቲ ንስኻ ትደልዮ፣ ከምቲ ናይ ልብኻ፣ ጎይታ ተጠቀመለይ ንዕላማኻ። ተጠቀመለይ ጎይታ የሱስ። ሃሌሉያ። ህይወተይ እንካ በይንኻ ክበረሉ የሱስ። ሃሌሉያ። ካባኻ ተፈልየ ምንባር ኣይደልን፣ ንስኻ ዘይብሉ ኣይምነዮን። የሱሰይ ምሳኻዩ ንዓይ ዝሕሸኒ፣ ህይወተይ በቃ ኣለኹ በይንኻ ባሕተኒ። ካባኻ ተፈልየ ምንባር ኣይደልን፣ ንስኻ ዘይብሉ ኣይምነዮን። የሱሰይ ምሳኻዩ ንዓይ ዝሕሸኒ፣ ህይወተይ በቃ ኣለኹ በይንኻ ባሕተኒ። ካባኻ ተፈልየ ምንባር ኣይደልን፣ ንስኻ ዘይብሉ ኣይምነዮን። የሱሰይ ምሳኻዩ ንዓይ ዝሕሸኒ፣ ህይወተይ በቃ ኣለኹ በይንኻ ባሕተኒ። ካባኻ ተፈልየ ምንባር ኣይደልን፣ ንስኻ ዘይብሉ ኣይምነዮን። የሱሰይ ምሳኻዩ ንዓይ ዝሕሸኒ፣ ህይወተይ በቃ ኣለኹ በይንኻ ባሕተኒ። ዝተረፋ ዓመታተይ ንርእሰይ ኣይነብርን፣ ሂበካ ህይወተይ ናተይ ኣይኮነትን። ሓይሊ ንእስነተይ ንስኻ ተጠቀመሉ፣ ሂበካ ህይወተይ በይንኻ ክበረሉ። ዘመነይ ብምሉእ ንዓኻ እየ ዝነብር፣ የሱስ ናትካየ ኣነ ናይ ካልእ ኣይኮንኩን። ዝተረፋ ዓመታተይ ንርእሰይ ኣይነብርን፣ ሂበካ ህይወተይ ናተይ ኣይኮነትን። ሓይሊ ንእስነተይ ንስኻ ተጠቀመሉ፣ ሂበካ የሱሰይ በይንኻ ክበረሉ። ዘመነይ ብምሉእ ንዓኻ እየ ዝነብር፣ የሱስ ናትካየ ኣነ ናይ ካልእ ኣይኮንኩን። ህይወተይ እንካ ክበረሉ ኢኻ፣ ህያው ቅዱስ መስዋእቲ ገይረ ኣቕርበልካ። ከምቲ ንስኻ ትደልዮ ከምቲ ናይ ልብኻ፣ ጎይታ ተጠቀመለይ ንዕላማኻ። እንካ ህይወተይ እንካ ክበረሉ ኢኻ፣ ህያው ቅዱስ መስዋእቲ ገይረ ኣቕርበልካ። ከምቲ ንስኻ ትደልዮ ከምቲ ናይ ልብኻ፣ ተጠቐመለይ ንዕላማኻ። ንዓኻ ጥራይ። ንዓኻ ጥራይ እየ ዘምልኽ ኣምላኽ ሰማይ፣ ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ፣ ኣምላኽ ሰማይ፣ ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ፣ ንዓኻ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ፣ ኣምላኽ ሰማይ። ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ። ንዓኻ ጥራይ፣ ንዓኻ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ፣ ኣምላኽ ሰማይ። ሃሌሉያ። ጎይታ ንዓኻ ክነምልኽ ዕድል ስለ ዝኾነልና ተመስገን። ኣብ ቤትካ ክንነብር ካባኻ ስለ ዝኾነልና ተመስገን። ሃሌሉያ። ክብሪ ንዓኻ ይኹን እግዚኣብሔር። ሃሌሉያ። ሕጂ እውን ክንዝምር ኢና። ኣሜን። ኣነስ ኣይረሳዕኩን ሕሉፍ ኢልና ክንዝምር ኢና። ሃሌሉያ። እቲ ዝሓለፈ ኩሉ ኣይንርስዕን ኢና። እግዚኣብሔር ካበይ ከም ዘውፅኣና፣ እግዚኣብሔር ክንደይ ከም ዘሕለፈና። ሃሌሉያ። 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 ኣይርሳዕን እዩ ኣሕዋተይ። ብዙሕ ነገር እግዚኣብሔር ገይርና እዩ። ኣሜን። ብሓይለይ ኣይኮንኩን ኣብዚ በፂሐ ኢልና ኣብ እግዚኣብሔር ክንእመን ኢና። ሃሌሉያ። ኣነስ ኣይረሳዕኩን ሕሉፍ እቲ ናይ ትማሊ፣ ብመንደስ ሰጊረዮ እቲ ዓቢ ቀጽሪ። ኣነስ ኣይረሳዕኩን ሕሉፍ እቲ ናይ ትማሊ፣ ብመንደስ ሰጊረዮ እቲ ዓቢ ቀጽሪ። ኣነስ ኣይረሳዕኩን ሕሉፍ እቲ ናይ ትማሊ፣ ብመንደስ ሰጊረዮ እቲ ዓቢ ቀጽሪ። ኣነስ ኣይረሳዕኩን ሕሉፍ እቲ ናይ ትማሊ፣ ብመንደስ ሰጊረዮ እቲ ዓቢ ቀጽሪ። ኣነስ ኣይረሳዕኩን ሕሉፍ እቲ ናይ ትማሊ፣ ብመንደስ ሰጊረዮ እቲ ዓቢ ቀጽሪ። ኣነስ ኣይረሳዕኩን ሕሉፍ እቲ ናይ ትማሊ፣ ብመንደስ ሰጊረዮ እቲ ዓቢ ቀጽሪ። ንቐጽሪ እናዝለለ ሰራዊት ዘጥሕስ ንሱ እንድዩ ገይሩኒ ንቕድሚት ክግስግስ፣ ብሓይሊ ክግስግስ። እብል ኣለኹ ኤቤኔዘር እግዚኣብሔር፣ እብል ኣለኹ ረድኤተዩ እግዚኣብሔር፣ እብል ኣለኹ ኤቤኔዘር እግዚኣብሔር፣ እብል ኣለኹ ረድኤተዩ እግዚኣብሔር፣ እብል ኣለኹ ኤቤኔዘር እግዚኣብሔር፣ እብል ኣለኹ እዩ እግዚኣብሔር። እብል ኣለኹ፣ ኤቤኔዘር እግዚኣብሔር እብል ኣለኹ፣ ረድኤት እዩ እግዚኣብሔር። ሃሌሉያ። ሃሌሉያ የሱስ። ኣይረሳዕኩን ዘሎ ንኣምላኽ። ሃሌሉያ። ኣይርስዕን፣ ከመስግነካ እየ። ሃሌሉያ። ሃሌሉያ። ብዙሕ የሕሊፍካኒ ኢኻ እግዚኣብሔር። ብሓይለይ ኣይኮንኩን፣ ብኽእለተይ ኣይኮንኩን ኣብዚ በፂሐ። ሃሌሉያ። ኣነስ ኣይረሳዕኩን ሕሉፍ እቲ ናይ ትማሊ፣ ብመን ደይ ሰጊረዮ እቲ ዓቢ ቀጽሪ። ኣነስ ኣይረሳዕኩን ሕሉፍ እቲ ናይ ትማሊ፣ ብመን ደይ ሰጊረዮ እቲ ዓቢ ቀጽሪ። ኣነስ ኣይረሳዕኩን ሕሉፍ እቲ ናይ ትማሊ፣ ብመን ደይ ሰጊረዮ እቲ ዓቢ ቀጽሪ። ንቀጽሪ እናዝለለ ሰራዊት ዘጥሕስ ንሱ እንድዩ ገይሩኒ ንቕድሚት ዝግስግስ፣ ብሓይሊ ክግስግስ። ስለዚ እብል ኣለኹ፣ ኤቤኔዘር እግዚኣብሔር እብል ኣለኹ፣ ረድኤት እዩ እግዚኣብሔር እብል ኣለኹ፣ ኤቤኔዘር እግዚኣብሔር እብል ኣለኹ፣ ረድኤት እዩ እግዚኣብሔር እብል ኣለኹ፣ ኤቤኔዘር እግዚኣብሔር እብል ኣለኹ፣ ረድኤት እዩ እግዚኣብሔር እብል ኣለኹ፣ ኤቤኔዘር እግዚኣብሔር እብል ኣለኹ፣ ረድኤት እዩ እግዚኣብሔር። መዓስ ብሓይሊ፣ መዓስ ብኽእለት ተሰጊሩ እቲ ኸቢድ ኩነታት፣ ቅድሚ እናወፀ ኣኽራን የመድምድ፣ ሜዳ ይገብሮ መታን ክሓልፍ። መዓስ ብሓይሊ፣ መዓስ ብኽእለት። ንተኣመን እስከ፣ ሃሌሉያ። ተሰጊሩ እቲ ኸቢድ ኩነታት፣ ቅድሚ እናወፀ ኣኽራን የመድምድ፣ ሜዳ ይገብሮ መታን ክሓልፍ። መዓስ ብሓይሊ፣ መዓስ ብኽእለት ተሰጊሩ እቲ ኸቢድ ኩነታት፣ ቅድሚ እናወፀ ኣኽራን የመድምድ፣ ሜዳ ይገብሮ መታን ክሓልፍ። ኣሳጊሩኒ፣ ኣሳጊሩኒ፣ ኤቤኔዘር ኣብዚ ኣብፂሑኒ፣ ረዲኡኒ፣ ተሰኪሙኒ፣ ስሙ ይኽበር ኣብዚ ኣብፂሑኒ። ኣሳጊሩኒ፣ ኣሳጊሩኒ፣ ኤቤኔዘር ኣብዚ ኣብፂሑኒ፣ ረዲኡኒ፣ ተሰኪሙኒ፣ ስሙ ይኽበር ኣብዚ። ስለዚ ሃሌሉያ እብል ኣለኹ፣ ኤቤኔዘር እግዚኣብሔር እብል ኣለኹ፣ ረድኤት እዩ እግዚኣብሔር እብል ኣለኹ፣ ኤቤኔዘር እግዚኣብሔር እብል ኣለኹ፣ ረድኤት እዩ እግዚኣብሔር እብል ኣለኹ፣ ኤቤኔዘር እግዚኣብሔር እብል ኣለኹ፣ ረድኤት እዩ እግዚኣብሔር። መዓስ ብሓይሊ፣ መዓስ ብኽእለት ተሰጊሩ እቲ ኸቢድ ኩነታት፣ ቅድሚ እናወፀ ኣኽራን የመድምድ፣ ሜዳ ይገብሮ መታን ክሓልፍ። መዓስ ብሓይሊ፣ መዓስ ብኽእለት ተሰጊሩ እቲ ኸቢድ ኩነታት፣ ቅድሚ እናወፀ ኣኽራን የመድምድ፣ ሜዳ ይገብሮ መታን ክሓልፍ። ሃሌሉያ፣ ሃሌሉያ፣ ኢየሱስ፣ ክብሪ ንዓኻ ይኹን፣ ኢየሱስ። ሃሌሉያ። ማራና መቀረ ምድረ በዳና ለምለመ ዝኸብደኒ እናቐለለ ብዘይፈልጦ እናሳገረ ነቲ ማራና መቀረ ምድረ በዳና ለምለመ ዝኸብደኒ እናቐለለ ብዘይፈልጦ እናሳገረ ነቲ ማራና መቀረ ምድረ በዳና ለምለመ ዝኸብደኒ እናቐለለ ብዘይፈልጦ እናሳገረ ኣሳጊሩኒ ኣሳጊሩኒ ኤበንኤዘር ኣብዚ ኣብፂሑኒ ረዲኡኒ ተሰኪሙኒ ስሙ ይኽበር ኣብዚ ኣብፂሑኒ እብል ኣለኹ ኤበንኤዘር እግዚኣብሔር እብል ኣለኹ ረድኤተይ እግዚኣብሔር እብል ኣለኹ ኤበንኤዘር እግዚኣብሔር እብል ኣለኹ ረድኤተይ እግዚኣብሔር እብል ኣለኹ ኤበንኤዘር እግዚኣብሔር እብል ኣለኹ ረድኤተይ እግዚኣብሔር እብል ኣለኹ ኤበንኤዘር እግዚኣብሔር እብል ኣለኹ ረድኤተይ እግዚኣብሔር። እልልታ ዘለዎ ንኣምላኽ ሃሌሉያ። እግዚኣብሔር እኮ ኣሳጊርና እዩ። ሃሌሉያ። ኦ፣ ሃሌሉያ። ጽባሕ እውን ኣይጥርጥሮን ከስገረኒ ይኣምኖ ዝጀመሮ ባዕሉ ይፍጽም ጀማሪ እምነተይ ንሱ ይድምድም። ጽባሕ እውን ኣይጥርጥሮን ከስገረኒ ይኣምኖ ዝጀመሮ ባዕሉ ይፍጽም ጀማሪ እምነተይ ንሱ ይድምድም። ጽባሕ እውን ኣይጥርጥሮን ከስገረኒ ይኣምኖ ዝጀመሮ ባዕሉ ይፍጽም ጀማሪ እምነተይ ንሱ ይድምድም። ሃሌሉያ። እቲ ጉዕዞ ዘጀመረና ኣምላኽ ከፈጽመና እዩ ኣሕዋት። ሃሌሉያ። ጽባሕ እውን ኣይጥርጥሮን ከስገረኒ ይኣምኖ ዝጀመሮ ባዕሉ ይፍጽም ጀማሪ እምነተይ ንሱ ይድምድም። ጽባሕ እውን ኣይጥርጥሮን ከስገረኒ ይኣምኖ ዝጀመሮ ባዕሉ ይፍጽም ጀማሪ እምነተይ ንሱ ይድምድም። ሃሌሉያ። ኦ፣ ሃሌሉያ። ስርሐይ ኩሉ ሰሪሕካዮ፣ ኣብቲ መስቀል ዛዚምካዮ፣ ዝተረፈ የልቦን እሞ ኣመስግነካ። ስርሐይ ኩሉ ሰሪሕካዮ፣ ኣብቲ መስቀል ዛዚምካዮ፣ ዝተረፈ የልቦን እሞ ኣመስግነካ። ኣመስግነካ ኣለኹ፣ ኣመስግነካ፣ ኣመስግነካ ኣለኹ፣ ኣመስግነካ፣ እባርኸካ ኣለኹ፣ እባርኸካ፣ እባርኸካ ኣለኹ፣ እባርኸካ። ስርሐይ ኩሉ፣ ስርሐይ ኩሉ ሰሪሕካዮ፣ ኣብቲ መስቀል ዛዚምካዮ፣ ዝተረፈ የልቦን እሞ ኣመስግነካ። ስርሐይ ኩሉ፣ ስርሐይ ኩሉ ሰሪሕካዮ፣ ኣብቲ መስቀል ዛዚምካዮ፣ ዝተረፈ የልቦን እሞ ኣመስግነካ። ኣመስግነካ ኣለኹ፣ ኣመስግነካ፣ ኣመስግነካ ኣለኹ፣ ኣመስግነካ፣ ኣመስግነካ ኣለኹ፣ ኣመስግነካ። ሃሌሉያ። ተመስገን የሱስ። ሃሌሉያ። ድሌተይ። ኦ ብልዕልናኻ፣ ኦ ሰማያትን፣ ኦ ደመናታትን፣ ኦ ዝተወጣሕካ፣ ኦ መን ይመስለካ? መን፣ መን ይመስለካ? መን፣ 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 እወ፣ መን፣ መን፣ መን ይመስለካ? መን፣ መን፣ መን ይመስለካ? መን፣ መን፣ መን ይመስለካ? መን፣ ብህድእ ዝበለ ድምፂ። መን፣ መን ይመስለካ? መን፣ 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 መን፣ መን ይመስለካ? መን። ሃሌሉያ። ሃሌሉያ። ንኣምላኽና ዝመስሎ የለን። ሃሌሉያ። እስከ ዕልልታ ዘለዎ ንኣምላኽ። ሃሌሉያ። ስምካ ይባረኽ እግዚኣብሔር። ሃሌሉያ። ኤበንኤዘር ስምካ ይባረኽ። ሃሌሉያ። ክሳዕ ኣብዚ ዝረዳእካና እግዚኣብሔር ስምካ ይባረኽ። ሃሌሉያ። ክብሪ ንስምካ ይኹን። ሃሌሉያ። ኢልና ኣለና። ክብሪ ንእግዚኣብሔር ይኹን። ከምዚ ኸዓ ብሓንሳእ ኮይንና ንእግዚኣብሔር ከነምልኾ እግዚኣብሔር ዕድል ስለ ዝሃበና፣ እቲ ዝተሓልፈ ኩሉ ብእግዚኣብሔር ተሓሊፉ፣ ኣብዚ ሎሚ ደው ምባልና ናይ ሓለዋ እግዚኣብሔር ምልክት እዩ፣ ምስክር እዩ። እግዚኣብሔር ዝተመስገነ ይኹን። እግዚኣብሔር ብስንጭሮ ክትሓልፍ፣ ብበሪኽ ክትሓልፍ፣ ብሓዊ ኣብ መስቀል ብዝኸፈሎ ውልድነት፣ ህዝቢ ኣምላኽ ንምባል፣ ርስቲ እግዚኣብሔር ንምባል በቂዕና። እግዚኣብሔር ዝተመስገነ ይኹን። እቲ ካልእ ዝተፈላለየ ነገር ነዚ ዝስዕብ እዩ፣ ንውልድነት ዝስዕብ እዩ፣ ንምብጃው ናይ ይብሎም ሰብ ኤፌሶን። ኣበይ ከም ዝነበሩ፣ ሕጂ ናበይ ከም ዘለዉ። ኣምላኽ ዝተመስገነ ይኹን። እግዚኣብሔር ይመስገን። ገለ መተንባህታ ክዛረብ እሞ ኣብ ቃል ኣምላኽ ክሰግር ኢና። እቲ ዓርቢ ዓርቢ ዝግበር ጸሎትን ናይ ትምህርቲ ግዜን ካብዛ ትመጽእ፣ ካብዛ ጽባሕ ዓርቢ ጀሚሩ ኣብዚ ክካየድ እዩ። እግዚኣብሔር ከምዚ ደገ ካብ ከፈተልና ብኣካል ብሓባር ኮይንካ ኣብ ቅድሚ እግዚኣብሔር ምቕራብ፣ እቲ ሕብረት ቅዱሳን ንርእሱ ዝውስኾ ነገር ኣለዎ። እግዚኣብሔር ይመስገን። ስለዚ ኣብዚ ክኸውን እዩ ካብ ዝመጽእ ዘሎ ዓርቢ ጀሚሩ። ምናልባት ካብ ዝመጽእ ዓርቢ ጀሚሩ እውን ገለ ለውጢ ስለ ዝግበር፣ ኣብዚ ሕጂ ዘለናዮ ዝያዳ ቁጽሪ ክፍቀደና ተስፋ ንገብር። ዝያዳ ቁጽሪ ሕጂ 25% እዩ። ኣብዚኣ ካብ 50 ክሳብ 60 ኢና ክንእከብ ንኽእል። ምናልባት ክንደይ ክገብሩልና እዮም ሽዑ ንርእዮ። ኣብ ቫይበር ተኸታተሉ፣ ክመጹ ዝግብኦም ከኣ ኣተባብዕዎም። እግዚኣብሔር ይባርኽኩም። ሎሚ ብቓል ዘገልግለና ሓውና ፓስተር ቴዲ እዩ። ወልካም ፓስተረይ። እግዚኣብሔር ዝተመስገነ ይኹን። ለካ መን ይመስለካ መን? ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ንኣምላኽና ዝመስሎ የለን። ወይሽሩም እቲ ንረድኤትካ ኣብ ሰማያትን ኣብ ደመናታትን እተወጥሐ ኣምላኽ ዝመስሎ የለን ይብል ናይ እግዚኣብሔር ቃል። ስለዚ ንኣምላኸይን ንኣምላኹምን ዝመስሎ ኣምላኽ የለን። ክብሪ ንኣምላኽ ይኹን። በዛ ኣምላኽ እዚ ባህ ክብልና፣ በዛ ኣምላኽ እዚ ክንሕጎስ ይግብኣና። እግዚኣብሔር ይመስገን። ክብሪ ንጎይታ ይኹን። ቅዱሳን ነፍሲ ወከፍኩም እንቋዕ ብሰላም ብደሓን ናብ ቤት እግዚኣብሔር መጻኹም። ዓበይቲ ንኣሽቱ ኩልኹም ካብ ርሑቕ ካብ ቀረባ ድመጻኹም፣ ኣብ ቫይፐር፣ ኣብ ዩቲዩብ ይኹን ኣብ ፌስቡክ ትከታተሉ ዘለኹም ኩልኹም እውን ናይ እግዚኣብሔር ሰላም፣ ናይ እግዚኣብሔር ምሕረት፣ ናይ እግዚኣብሔር ጸጋ ምስ ነፍሲ ወከፍኩም ይኹን። ክብሪ ንኣምላኽ ይኹን። ብሰላም እንቋዕ ናብ ቤት እግዚኣብሔር ከምዚ ኢሉ እግዚኣብሔር ክንእከብ ኣኽኣለና። ጎይታ ይባርኩም። እንቋዕ ደሓን መጻኹም። ክብሪ ንጎይታ ይኹን። እስከ ብሓባር ክንጽሊ ኢና እሞ ናይ እግዚኣብሔር ቃል ክንካፈል ኢና። እግዚኣብሔር ይባረኽ። ሃሌሉያ። እስከ ንጸሊ። በዚ ረፍዲ እግዚኣብሔር ይመስገን፣ ኣምላኽ ንህዝቡ ዝኸውን ነገር ኣለዎ። እግዚኣብሔር ኣምላኽና ሃብታም ኣምላኽ ስለ ዝኾነ እግዚኣብሔር ይመስገን፣ መግቢ ኣብ ቤተይ ኣይሳን ይብል ናይ እግዚኣብሔር ቃል። ስለዚ ኣምላኽ ነፍሲ ወከፍ ዝቐረቦ መግቢ መኣዲ ኣለዎ። ክብሪ ንጎይታ ይኹን። ሃሌሉያ። እስከ ነፍሲ ወከፍና ንጸሊ። ኣምላኽ ክረድኣና፣ ኣምላኽ ክድግፈና። እግዚኣብሔር ይመስገን። ምእካብና ንጽቡቕ ነገር፣ ምእካብና ንዓቢ ነገር፣ ምእካብና ንለውጢ፣ ንበረኸት፣ ንምስጋር መታን ክኾነልና እግዚኣብሔር ይመስገን። ሃሌሉያ። በቲ ዝመጽእ ቃል እውን እግዚኣብሔር ልቢ ነፍሲ ወከፍና ክዛረብ ንጸሊ። እግዚኣብሔር ይመስገን። ሃሌሉያ። እግዚኣብሔር ኣቦና ነመስግነካ ኣለና። ጎይታ ስለ ምሕረትካ በዚ ረፍዲ እግዚኣብሔር ክብሪ ንበካ ኣለና። ጥራሽ እግዚኣብሔር ኣምላኽ ዘይምጥፋእና ምሕረትካ እዩ እሞ፣ ከምዚ ኢልና እግዚኣብሔር ኣምላኸይ ንኽብርኻ ከነመስግን እግዚኣብሔር፣ ንኽብርኻ ዕልል ክንብል እግዚኣብሔር፣ ንኽብርኻ እውን ጎይታይን ኣምላኸይን ሃሌሉያ ክንእከብ እዚ ግዜ እዚ ሰዓት ስለ ዝሃብካና እግዚኣብሔር ኣዚና ነመስግነካ ኣለና። ጎይታ በዚ ረፍዲ በዚ እዋን እግዚኣብሔር ኣምላኽ ከምቲ ብሓባር እግዚኣብሔር ኣምላኽ ንኽብርኻ ክንዝምር ዝጸናሕና እግዚኣብሔር ወኣምላኽ ዕልል ክንብሎ ዝጸናሕና እግዚኣብሔር ወኣምላኸይ ሕጂ ኸኣ እግዚኣብሔር ቃልካ ክትምህረና ንስኻ ክትዛረበና እግዚኣብሔር ንቓልካ እግዚኣብሔር ኣምላኽ ኣብ መንጎና ክትገልጾ እግዚኣብሔር ኣምላኸይ በዚ ረፍዲ በዚ እዋን እግዚኣብሔር ኣምላኽ ንጽሊ ኣለና። ቅዱስ መንፈስ ቅዱስ ንዕድመካ ኣለና። ድርቀት ዘበለ ካብ መንጎና ክእለ በዚ ረፍዲ እዚ፣ ድዕዝም ዘበለ ክእለ በዚ ረፍዲ እዚ፣ ወኣምላኽ የእምሮና ሓሳብና ክሕዝ ድመጽእ ዘበለ ክእለ በዚ ረፍዲ እዚ፣ ህልውናኻ እግዚኣብሔር ኣምላኽ ብምልኣት ኣብዚ ቦታ እዚ ክግለጽ፣ ኣብ ህይወትና ክግለጽ፣ ኣብ ማእኸልና ክግለጽ መንፈስ ቅዱስ ንዕድመካ ኣለና። ንህልውናኻ በዚ ረፍዲ እዚ ንግዛእ ኣለና። ንህልውናኻ ኣፍልጦ ንህብ ኣለና። መንፈስ ቅዱስ ህልው ኢኻ ንብል ኣለና ብሰዓት እዚ። ኣብ ዙርያና ዘሎ ኣይንፈልጥን፣ ኣብ ከባቢና ዘሎ ኣይንፈልጥን፣ ኣብ ኣእምሮና ዘሎ ኣይንፈልጥን። መንፈስ ቅዱስ ግና ምሳና ከም ዘለኻ ንፈልጥ ኣለና። መንፈስ ቅዱስ ግና ኣብ ማእኸልና ከም ዘለኻ ንእመን ኣለና። ስለዚ መንፈስ ቅዱስ በሰዓት እዚ ዕዮኻ ክትዓዪ ንጽሊ ኣለና። ሕዙናት ክጸናንዑ ይጽሊ ኣለኹ። ሕዙናት ክጸናንዑ ይጽሊ ኣለኹ። ድኹማት ክብርትዑ ይጽሊ ኣለኹ። ጥፉኣት ክምለሱ ይጽሊ ኣለኹ። ብጎይታ ብየሱስ ክርስቶስ ሕያው ስም ማእሰርቲ ክብተኽ እጽሊ ኣለኹ። ኣርዑ ዘበለ ክስበር እጽሊ ኣለኹ። ጸልማት ዘበለ ክቕንጠጥ እጽሊ ኣለኹ። ክብደት ዘበለ ክእለ ይጽሊ ኣለኹ። ብጎይታ ብየሱስ ክርስቶስ ሕያው ስም ስልጣን ይተኣለ ንብል ኣለና። ካባኻ ዘይኮነ ሓሳብን ነገርን ብጎይታ ብየሱስ ክርስቶስ ሕያው ስም ዝተኣለየ ክኸውን እጽሊ ኣለኹ። ህዝብኻ ፈኺስዎ ቃልካ ከይሰምዕ፣ ህዝብኻ ፈኺስዎ ከይዝምር፣ ህዝብኻ ፈኺስዎ እግዚኣብሔር ንኽብርኻ ዕልል ከይብል፣ ህዝብኻ ፈኺስዎ ንቃልካ ከየድህብ፣ የእምሮን ሓሳብን ክሕዝ ዝመጽእ ዘበለ ኩሉ ብጎይታ ብኢየሱስ ክርስቶስ ሕያው ስም ንኣስሮ ኣለና። ካብ ህልውናኻ ተላዕለ ዝተኣስረ ይኹን። ካብ ህልውናኻ ተላዕለ ዝተኣስረ ይኹን። ኣብዚ ህዝቢ እዚ ግና ናይ ሓርነት መንፈስ ይንፈስ እብል ኣለኹ። ናይ ሓርነት መንፈስ በዚ መዓልቲ እዚ፣ ናይ ሓርነት መንፈስ በዚ ረፍዲ እዚ፣ ናይ ሓርነት መንፈስ በዚ እዋን እዚ፣ ኣብዚ ቦታ እዚ ንእውጅ ኣለና። ሃሌሉያ። ኣብቲ መንፈስ ኣምላኽ ዘለዎ ኣብኡ ሓርነት ኣሎ ከም ዝበለ ቃልካ ጎይታ፣ ኣብ ልዕሊ ነፍሲ ወከፍ ሰብ ናይ ሓርነት መንፈስ ይግዛእ እብል ኣለኹ። ናይ ሓርነት መንፈስ ይግዛእ እብል ኣለኹ። ኣየራትናን ሰማያትናን ብጎይታ ብኢየሱስ ክርስቶስ ሕያው ስም ስልጣን በዓል ናዝሬት ይከፈት። ኣየራት ይከፈት እብል ኣለኹ። ሰማያት ይከፈት እብል ኣለኹ። ብጎይታ ብኢየሱስ ክርስቶስ ሕያው ስም ሰማያትና ይከፈት። ሃሌሉያ። እግዚኣብሔር ምሳና ስለ ዘለኻ ክብሪ ንበካ ኣለና። ካብቲ ምስኦም ዘሎ እቲ ምሳኻትኩም ዘሎ ይዓቢ ከም ዝብለ ቃልካ፣ ካብ ኩሉ ትዓቢ ኣብ ማእኸልና ስለ ዘለኻ ተመስገን። ካብ ኩሉ ዝዓቢ ቃልካ ኣብ መንጎና ስለ ዘሎ ተመስገን። ቅዱስ መንፈስካ ኣብ ማእኸልና ስለ ዘሎ ክብሪ ንህብ ኣለና። ሃሌሉያ። ሃሌሉያ። እግዚኣብሔር ክብሪ ንበካ ኣለና። እግዚኣብሔር ክብሪ ንበካ ኣለና። ዓብዪ ኢኻ ንብል ኣለና እግዚኣብሔር። ግኑን ኢኻ ንብል ኣለና እግዚኣብሔር። ንዕብየትካ ኣፍልጦ ንህብ ኣለና እግዚኣብሔር። ንኸኣልነትካ ኣፍልጦ ንህብ ኣለና እግዚኣብሔር። ንቃልካ፣ ናይ ቃልካ ስልጣን ኣፍልጦ ንህብ ኣለና እግዚኣብሔር። ኣምላኽ ምሳና ካብ ኮነሲ መን እዩ ዝቃወመና ከም ዝበለ ቃልካ እግዚኣብሔር፣ ንስኻ ምሳና ካብ ሃለኻ ዝቃወመና ስለ ዘየለ ክብሪ ንህበካ ኣለና። ክብሪ ነቲ ዓቢ ስምካ ይኹን። ብጎይታ ብኢየሱስ ክርስቶስ ሕያው ስም ኣሜን። እግዚኣብሔር ይመስገን። መዘምራን ጎይታ ይባርኩም። እግዚኣብሔር ይመስገን ስለ ዝጸናሓና ናይ መዝሙር ግዜ። ስም እግዚኣብሔር ዝተመስገነ ይኹን። ነፍሲ ወከፍኩም ህዝቢ ኣምላኽ እውን እንኳዕ ብሰላም ብደሓን ናብ ቤት እግዚኣብሔር መጻኹም። ሰላም ንዓኹም፣ ሰላም ንቤትኩም፣ ሰላም ንዘለኩም፣ ሰላም ምሳኹም ንዝተሓሓዝ ዝበለ ኩሉ። ናይ እግዚኣብሔር ሰላም ካብ ሕጂ ንዘለኣለም ኣብ ህይወትኩም ይግዛእ። ክብሪ ንኣምላኽ ይኹን። ሃሌሉያ። ኢየሱስ ክርስቶስ ጎይታ እዩ። ሃሌሉያ። ኢየሱስ ጎይታ እዩ ክንብል ከለና መቸስ ልማድ ኣይኮነን። ጎይታ ስለ ዝኾነ ኢና ጎይታ ንብል። ኣሜን ዶ? ኣብ ልዕሊ ኩሉ ጎይታ፣ ኣብ ልዕሊ ሕቶታትኩም ጎይታ እዩ። ኣብ ልዕሊ ነገራትኩም ጎይታ እዩ። ኣብ ልዕሊ ዝኸብደኩም ጎይታ እዩ። ኣብ ልዕሊ ኩሉ ነገር ኢየሱስ ክርስቶስ ከም ቃሉ ንሱ እንታይ እዩ? ጎይታ እዩ። ክብሪ ንጎይታ ይኹን። ሃሌሉያ። እግዚኣብሔር ይመስገን። ክብሪ ንኣምላኽ ይኹን። ናይ እግዚኣብሔር ቃል እግዚኣብሔር ይመስገን። ገላትያ ምዕራፍ 5 ካብ 22 ዘሎ ሓሳብ ኢና ክንመሃር ሎሚ እውን። እግዚኣብሔር ይመስገን። ዝሓለፈ ግዜ ብዛዕባ ፍረ መንፈስ ቅዱስ ዝብል ሓሳብ፣ ሓፈሻዊ ፍረ መንፈስ ቅዱስ እንታይ እዩ ወይ ከዓ ፍረ መንፈስ ቅዱስ እንፈርየሉ መንገዲ ዝብል ሓሳባት ርኢና ነርና። ሎሚ ድማ እግዚኣብሔር ይመስገን ካብተን ትሽዓተ ፍረ መንፈስ ቅዱስ ዝኾነት ሓንቲ ሓሳብ ክንርኢ ኢና። እግዚኣብሔር ይመስገን። ብኡ ድማ እግዚኣብሔር ክምህረና እዩ ኢለ ኣምላኽ ተስፋ ይገብር። ንምንታይ ነዚ ዓርቢ ዓርቢ ንመሃሮ ኣለና? ምናልባት ዓርቢ ዓርቢ ትመሃሩ ዘለኹም ኩልኹም፣ ክድገም ይኽእል ይኸውን እዩ። እግዚኣብሔር ይመስገን። ነገር ግን ሓደ ሓሳብ ምእንታን ክንከውን ህዝቢ ኣምላኽ ከዓ ክጥቀም ይኽእል እዩ ብዝብል እየ ነዚ ሓሳብ እዚ ሒዘዮ መፅየ ዘለኹ። እግዚኣብሔር ይመስገን። እቲ ቃል እውን ኩሉ ግዜ ህያው ስለ ዝኾነ፣ ዓርቢ ተዛሪቡ ማለት ሰንበት እውን ኣይዛረብን እዩ ማለት ኣይኮነን። እግዚኣብሔር ነፍሲ ወከፍና ዝኸውን ሓሳብ ኣለዎ። ስለዚ ኣብዚ ሓሳብ እዚ 3 ወርሒ ወሲና ኣለና። ድሕሪ ሕጂ እውን 3 ወርሒ ከድልየና ኩለን ክንውድአን። እግዚኣብሔር ከኣ ኣብ ህይወትና ኣብ ማእኸልና እግዚኣብሔር ይመስገን ፍረ መንፈስ ቅዱስ ክንፈርየሉ እንኽእል ነገር ምህረና ኣሎ። ብኡ ድማ ክንፈሪ ኢና። እግዚኣብሔር ይመስገን። ክብሪ ንጎይታ ይኹን። የሱስ ክርስቶስ ጎይታ እዩ። ስለዚ ገላትያ ምዕራፍ 5 ኩልና ካብ 22 ደሎ ሓሳብ ብሽም የሱስ ክርስቶስ እቲ ቃል ከምዚ ይብለና፣ እቲ ፍረ መንፈስ ግና ፍቕሪ፣ ሓጎስ፣ ዕርቂ፣ ዓቕሊ፣ ለውሃት፣ ሕያውነት፣ እምነት፣ ህድኣት፣ ይኣኽለኒ ምባል እዩ። ነዚ ከምዚ ዘመሰለ ዝጻረሮ ሕጊ የልቦን። እቶም ናይ ክርስቶስ ዘበሉ ኸኣ ነቲ ስጋኦም ምስ ናይ ፍትወቱን ትምኒቱን ሰቒሎምዎ እዮም። ህይወት ብመንፈስ እንተልያትናስ ብመንፈስ ከኣ ንመላለስ። ንሓድሕድና ብምትሕርራቕን ብምቅናእንሲ ውዳሴ ከንቱ ኣይንድለ ይብል ናይ እግዚኣብሔር ቃል። እግዚኣብሔር ይመስገን። ክብሪ ንኣምላኽ ይኹን። እዚ ፍረ መንፈስ ቅዱስ እግዚኣብሔር ይመስገን ክሳዕ ክንደይ ኣብ ህይወትና ኣገዳሲ፣ ክሳዕ ክንደይ ኣብ ማእኸልና ኣገዳሲ፣ ክሳዕ ክንደይ እግዚኣብሔር ይመስገን ከም ቅዱሳን ኣገዳሲ ምዃኑ ናይ እግዚኣብሔር ቃል ብጣዕሚ ይምህረና ኣሎ። እግዚኣብሔር ይመስገን። ስለዚ እዚ ነገር እዚ ብፍላይ ከኣ እዚ ትሽዓተ ሓሳብ ኢሉ ምስ ዘርዘረሲ ነዚ ከምዚ ዘመሰለ ዝጻረሮ ሕጊ የልቦን ኢልዎ። እግዚኣብሔር ይመስገን። ኣብ ቅድሚ ኣምላኽ ቅቡል፣ ኣብ ቅድሚ ኣምላኽ እግዚኣብሔር ይመስገን ተባሃጊ ዝኾነ ነገር ስለ ዝኾነሲ ነዚ ነገር እዚ ዝቃወሞ ወይ ከዓ ነዚ ነገር እዚ ዝነጽጎ የለን ኢልና። እግዚኣብሔር ይመስገን። ስለዚ ነዚ ነገር እዚ ዝቃወሞ ነገር ካብ ዘይሃለወ ኣብ ማእኸልና ክርከብ፣ ኣብ ህይወትና ክርከብ፣ ኣብ ህይወትና ክፈሪ ድማ ግቡእና እዩ። እግዚኣብሔር ይመስገን። ውህበት መንፈስ ቅዱስ እቲ ወሃቢ ከም ዝደለዮ ገይሩ ነፍሲ ወከፍ ሰብ ከም ፍቓዱ ገይሩ ይህብ። ፍረ መንፈስ ቅዱስ ግና እንወሃቦ ደይኮነ ኣነ ንስኻትኩምን እንፈርዮ ፍረ እዩ። እዚ ድማ ግዴታና እዩ። እግዚኣብሔር ይመስገን። ግዴታና እዩ። ውሉድ ኣምላኽ ክሳዕ ዝኾንና መንፈስ ቅዱስ ከኣ ኣብ ውሽጥና ክሳብ ዝሃለወ ንመንፈስ ቅዱስ ባይታን ዕድልን እናሃብና እግዚኣብሔር ይመስገን ብቓል ኣምላኽን ብጸሎትን ብሕብረት ኣሕዋትን ቅኑዕ ዝኾነ ህይወት፣ ቅዱስ ዝኾነ ህይወት እናሃለወና ክኸይድ ከሎ ኣብ ህይወትና እዚ ፍረ መንፈስ እዚ እናፈረየ ይኸይድ። ፍረ መንፈስ ቅዱስ ድማ መወዳእታ የብሉን። ኩሉ ግዜ እናፈረኻ ትኸዶ እምበር ሓደ ግዜ ፈሪኻ ደው ዝብል ኣይኮነን። እግዚኣብሔር ይመስገን። ስለዚ ህይወትና ለውጢ ዘለዎ ህይወት ክኸውን እንድሕር ኮይኑ፣ ናብራና ለውጢ ዘለዎ ናብራ ክንነብር እንድሕር ኮይንና፣ ኣገልግሎትና ኣብ ቅድሚ ኣምላኽን ኣብ ቅድሚ ሰብን ለውጢ ዘለዎ ክኸውን እንድሕር ኮይኑ፣ ህይወትና ድማ ጣዕሚ ዘለዎ ህይወት ክኸውን እንድሕር ኮይኑ፣ ፍረ መንፈስ ቅዱስ ምፍራይ የድልየና። ንምንታይሲ ፍረ መንፈስ ቅዱስ ንባዕሉ ወንጌል እዩ። ፍረ መንፈስ ቅዱስ ዝፈሪ ሰብ ብዘይ ድምፂ ወይ ከዓ ብዘይ ድምፂ፣ ብዘይ ዘረባ ወንጌል ከም ምስባኽ ጌርና ንረኣዮ። እቲ ህይወት ይሰብኽ፣ እቲ ትዕግስቲ ይሰብኽ፣ እቲ ሰላም ይሰብኽ፣ እቲ ሓጎስ ይሰብኽ፣ እቲ ዕርፍቲ ይሰብኽ፣ እቲ ይኣኽለኒ ምባል ይሰብኽ፣ እቲ ሕያውነት ይሰብኽ። ካብዚ ወፃኢ ዝኾነ ህይወት ክንነብር ከለና ግን ንዓና ኣይጥዕምን፣ ንቤት ኣምላኽ ኣይጥዕምን፣ ክርስትና እውን ኣይጥዕምን እዩ። ስለዚ ፍረ መንፈስ ቅዱስ ክንፈሪ ግቡእና እዩ። ወንጌል እዩ ንባዕሉ ንሱ። ምንጋር እኳ ኣገዳሲ እንተኾነ፣ ምዝራብ እኳ ኣገዳሲ እንተኾነ፣ እግዚኣብሔር ይመስገን፣ እቲ ህይወት ከዓ ክሰብኽ ከሎ ከዓ ዝበለፀ ውፅኢታዊ ነገር ይኸውን። እግዚኣብሔር ይመስገን፣ ክብሪ ንጎይታ ይኹን። ስለዚ ፍረ መንፈስ ቅዱስ ዝፈሪ ኣማኒ ወንጌል ብዘይ ድምፂ እዩ ዝሰብኽ። እቲ ህይወት ይምስክር፣ እቲ ናብራ ይምስክር ማለት እዩ። እግዚኣብሔር ይመስገን፣ ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። ፍረ መንፈስ ቅዱስ ድማ ውፅኢት ናይ መንፈሳዊ ዕቤትና እዩ። ክሳዕ ክንደይ ንዓቢ ከም ዘለና፣ ክሳዕ ክንደይ ንፈሪ ከም ዘለና መግለፂና ንሱ እዩ። እግዚኣብሔር ይመስገን። ስለዚ ኣገዳስነቱ ኣዝዩ ኣዝዩ ኣገዳሲ እዩ እሞኒ ኩልና ፍረ መንፈስ ቅዱስ ክንፈሪ ግዴታና ምዃንና ፈሊጥና ድማ ኣብቲ ቅኑዕ መስመር ኣምላኽ ክንኣቱ ይግብኣና እዩ። እግዚኣብሔር ይመስገን፣ ግቡእና እዩ። የሱስ ክርስቶስ ጎይታ እዩ። እዚ ድሕሪ ምባል እግዚኣብሔር ይመስገን፣ ብፍላይ እዚ ፍረ መንፈስ ቅዱስ፣ እዚ ትሽዓተ ሓሳብ ድማ እንድሕር ርኢናዮ፣ እዚ ትሽዓተ ሓሳባት እንተ ርኢና፣ እቲ ፍቕሪ፣ እቲ ሓጎስ፣ እቲ ሰላም፣ እቲ ዕርቂ፣ እቲ ሰላም ኢልዎ ኣሎ ኣብ ገለ ጽሑፋት። ስለዚ ሰላም እንተበልክዎ፣ ንምንታይ ሰላም ኢሉ ከይደናገረኩም። ፍቕሪ፣ ሓጎስ፣ ሰላም ምስ እግዚኣብሔር ዘለና ርክብ ይገልጽ። ዓቕሊ፣ ለውሃት፣ ሕያውነት ምስ የማንና ጸጋምና፣ ምስ ኣሕዋትና ዘለና ርክብ ይገልጽ። እሙንነት፣ ህድኣት፣ ይኣኽለኒ ምባል ምስ ነብስና፣ ምስ ገዛእ ርእስና ዘለና ነገር ይገልጽ። እንድሕር ኣብቲ እትው ኢልና እንድሕር ክንሪኦ ጀሚርና ማለት እዩ። እግዚኣብሔር ይመስገን። ስለዚ ኣዝዩ፣ ኣዝዩ፣ ኣዝዩ ምስ ኣምላኽ፣ ምስ ኣሕዋት፣ ምስ ገዛእ ርእስኻ ኣዝዩ ኣገዳሲ ዝኾነ ነገር እዩ። እግዚኣብሔር ይመስገን። ክብሪ ንኣምላኽ ይኹን። ስለዚ ሎማዓንቲ ብዛዕባ እታ ቀዳመይቲ ፍቕሪ ትበሃል ብዙሕ መንገዲ ተገሊጻ ኣላ፣ ተሰቢኻ ኣላ። ዝሓለፈ ሰሙን እውን ተተሓዘ ከምኡ ዝበለ ሓሳብ እዩ ነይሩ። እግዚኣብሔር ይመስገን። ስለዚ እዚኣ ሕልፍ ኢለ ነታ ሓጎስ ትብል ከመሓላልፍ ይደሊ። እግዚኣብሔር ይመስገን። ክብሪ ንኣምላኽ ይኹን። ፍረ መንፈስ ቅዱስ ኢልና እግዚኣብሔር ይመስገን። እቲ ፍረ መንፈስ ሓጎስ ወይ ፍቕሪ፣ ሓጎስ፣ ዕርቂ ወይ ከዓ ሰላም ኢሉ እግዚኣብሔር ይመስገን። ዓቕሊ፣ ለውሃት፣ ሕያውነት፣ እምነት፣ ህድኣት፣ ይኣኽለኒ ምባል እዩ። ስለዚ ሓንቲ ካባታተን እታ ካልኣይቲ ተሰሪዓ ዘላ ሓጎስ እያ። ሓጎስ ኣብ መንጎና ኣይሰኣን። እግዚኣብሔር ይመስገን። ሓጎስ ኣብ መንጎና ኣይሰኣን። ክብሪ ንኣምላኽ ይኹን። ንኣምላኽ ዝጽልዮ ኩሉ ግዜ ከዓ ከም ሕቶ እኳ ተዘይኮነ፣ ኣነ እውን ኣብ ማእከል ስለ ዘለኹ፣ ክዝምር ከሎ ተደፊእና ዕልል እንብል ክንደይና? ክዝመር ከሎ ተደፊእና እንዝምር ክንደይና? ዘምሩ እባ፣ በጃኹም ኢድኩም እባ ኣልዕሉ ንበሃል፣ ነልዕል። ኢድኩም ኣውርዱ እባ፣ ኣጣቕዑ ንበሃል፣ ንጣቕዕ። ዘምሩ ንበሃል፣ ንዝምር። እንታይ የድልየና እዚ? እንታይ የድልየና እዚ? ምድፋእ እኮ ኣየድልየናን። ክብሪ ንኣምላኽ ይኹን። መዘምራን ወኒ ዘለዎ መዝሙር ገይሮም ተሓጒሶም ንኣምላኽ ክዝምሩ ከለዉሲ፣ ክብሪ ንጎይታ ይኹን፣ እስኻ ድማ ክትዝምር እዩ ዘለካ። ምኽንያቱ እዚ ቦታ እዚ ናይ ሓጎስ ቦታ እዩ። እቲ ህይወት ናይ ሓጎስ ህይወት እዩ። እቲ መንግስቲ ዘለና ናይ ሓጎስ መንግስቲ እዩ። ተዘይኮነ ግና ዓልሉ፣ ዘምሩ፣ ኢድኩም ኣልዕሉ፣ ኣውርዱ፣ ኣድክም እዩ ዘብለካ እዚ። ንመዘምራን የድክሞም እዩ እዚ። መዘምራን ሓላፍነትኩም ሓንቲ እዩ፣ ብወኒ ምዝማር። ብወኒ በቃ ተመሲጥካ ተዳሊኻ መጺኻ ብወኒ ክትዝምር ከለኻ ክብሪ ንኣምላኽ ይኹን። እቲ ህዝቢ ይስዓብ ኣይስዓብ ናቱ ጉዳይ እዩ። ክስዕብ እዩ ከዓ ናይ ግድን። እቲ መንፈስ ፍሎው ድሕር ገይሩ ናይ ግድን እቲ ህዝቢ ድማ እቲ ክምሰጥ ዘለዎ ይምሰጥ እዩ። ክብሪ ንጎይታ ይኹን። እዚ ክብል ከለኹ ገሊኡ እውን ከም ቁጽሪ ሓደ ደው ኢሉ ኮይኑ፣ ነገር ግን ብውሽጡ ድምሰጥ ከዓ ኣሎ፣ ብውሽጡ ዘምልኽ ኣሎ። ክብሪ ንጎይታ ይኹን። ዋላ እንተዘይጣቕዐ፣ ዋላ እንተዘይዓለለ፣ እቲ ተመስጦ፣ እቲ ኣምልኾ ክህሉ ይኽእል እዩ። ግን ኣብቲ ሓፈሻዊ እየ ዝብል ዘለኹ፣ ኣብቲ ሓፈሻዊ እየ ዝብል ዘለኹ፣ እግዚኣብሔር ይመስገን። እዚ ቦታ እዚ ናይ ዕልልታ ቦታ ስለ ዝኾነ፣ እዚ ቦታ እዚ ናይ ሓጎስ ቦታ ስለ ዝኾነ፣ እዚ ቦታ እዚ ሓዘን ዝግጠጠሉ ቦታ ስለ ዝኾነ፣ ከቢድካ መጺኻ፣ ከቢድካ ክትምለስ ፍቓድ እግዚኣብሔር ኣይኮነን። እግዚኣብሔር ይመስገን። ንኣምላኽ ከነዕልል ንመጽእ ከም ዘለና ክንሓስብ ኣለና። ኣብ ቤትና ኮይንና እግዚኣብሔር ይመስገን። ንኣምላኽ ክንዝምር፣ ክብሪ ንኣምላኽ ይኹን። ንኣምላኽ ከነዕልል፣ ንኣምላኽ ከነምልኽ፣ ቃሉ ክንሰምዕ፣ ክንዝምረሉ። እግዚኣብሔር ይመስገን። ስለዚ እንድሕር ዝኸብደና ኣሎ፣ ነገራት ዝኸብደና እንድሕር ኮይኑ፣ ሰብ ዝምር፣ እስኻ ግና ኣብ ካልእ ዓለም እንድሕር ኣለኻ ግን፣ ኖ፣ ካብ ፍረ መንፈስ ቅዱስ ወጻ ሓጎስ ድበሃል ኣብ ውሽጥኻ የለን እሞኒ፣ ሓጎስ ክትፈሪ እግዚኣብሔር ይደልየካ ኣሎ። ክብሪ ንኣምላኽ ይኹን። የሱስ ጎይታ እዩ። ስለዚ እዚ ሓጎስ እዚ ኣገዳሲ እዩ። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። ሓጎስ ማለት ድማ እቲ ሓጎስ ክዝርዘር ከሎ ደስታ፣ ፍስሃ፣ ሃሴት፣ ካልእ እውን ምሕጓስ፣ ባህ ምባል፣ ደስ ምባል፣ ዕጋበት ምስማዕ ወዘተ የስምዕ። እግዚኣብሔር ይመስገን። ባህ ደብል እዩ፣ ብጣዕሚ ደስ ዝብል እዩ። ክብሪ ንኣምላኽ ይኹን። ኣቱም ኣሕዋተይ፣ መንግስቲ ኣምላኽ ናይ መንግስቲ ሓጎስ እዩ። መንግስቲ ኣምላኽ ተጎቢጥካ ሕቖኻ ዘመንካ ሙሉእ ተጎቢጥካ ትኸዶ ጉዕዞ ኣይኮነን። እኳ ደኣ ተጎቢጥካ መጺኻ እግዚኣብሔር ይመስገን ክሳድካ ተቕንዓሉ ተኺልካ እትኸደሉ ቦታ እዩ። ክብሪ ንጎይታ ይኹን። የሱስ ክርስቶስ ጎይታ እዩ። ኩሉ ግዜ ኣብ ሕቶ ትነብረሉ ቦታ ኣይኮነን። ሕቶ የለን ማለት ኣይኮንኩን ድብል ኣለኹ። ነገር ግን ክብሪ ንኣምላኽ ይኹን፣ ናብ እግዚኣብሔር ትቐርብ እሞ ሕቶኻ ድማ ይምለስ። እግዚኣብሔር ነቶም ቅርብ ድበልዎ እግዚኣብሔር ከዓ ቅርብ ይብሎም እዩ። እግዚኣብሔር ይመስገን። ስለዚ ሓጎስ ካብ ውሽጥና ዝፈሪ ፍረ መንፈስ እዩ። እቲ ሓቀኛ ሓጎስ ካብ ውሽጥና፣ ካብ ልብና እግዚኣብሔር ይመስገን ድፈሪ ፍረ መንፈስ ቅዱስ እዩ። እቲ ሓቀኛ ሓጎስ እዚ እዩ። እግዚኣብሔር ይመስገን። ክብሪ ንኣምላኽ ይኹን። ፍረ መንፈስ ወይ ከዓ ሓጎስ ድማ እንድሕሪና ውፅኢት ሓቀኛ ህይወትን ውፅኢት ሓቀኛ ዘየቋርፅ ሕብረት ምስ ኣምላኽ እዩ። ፍረ መንፈስ ድፈሪ ሰብ እግዚኣብሔር ይመስገን ውፅኢት ሓቀኛ ህይወት ዘየቋርፅ ሕብረት ምስ ኣምላኽ እንተሊካ ውሽጥኻ ፍረ መንፈስ ይፈሪ። እግዚኣብሔር ይመስገን። ክብሪ ንጎይታ ይኹን። ሓቀኛ ህይወት ኣብ ገዛ እስኻ፣ ቴድሮስ ኣብ ገዝኡ እሱ፣ ኣብ ቤት ኣምላኽ ከዓ ንሱ። እግዚኣብሔር ይመስገን። መንፈሳዊ እንታይ ዝበሃል ሜክኣፕ ኣየድልየናን እዩ፣ ኣይኮነን? ኣየድልን እዩ ቤት ኣምላኽ። ነቲ ስጋዊ ነገራትና ከድልዮ ይኽእል ይኸውን እዩ። ነቲ መንፈሳዊ ነገራትና ግን እቲ ሓቀኛ መንነትና፣ እቲ ሓቀኛ ህይወትና ከምቲ ኣምላኽ ድፈልጠና ከምኡ ኮይንና ክንነብር እንከለና ኢና እናዓበና እንኸይድ። እግዚኣብሔር ይመስገን፣ ክብሪ ንጎይታ ይኹን። ስለዚ ፍረ መንፈስ ውፅኢት ሓቀኛን ዘየቋርፅን ሕብረት ምስ ኣምላኽ ምንባር ማለት እዩ። እግዚኣብሔር ይመስገን፣ ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ስለዚ ካብ ክርስቶስ ወይ ከዓ ካብ መንፈስ ቅዱስ ወፃኢ ድማ ሓቀኛ ሓጎስ የለን። ካብ መንፈስ ቅዱስ ወፃኢ ሓቀኛ ሓጎስ የለን። ስጋዊ ሓጎስ ወይ ከዓ ግዜያዊ ሓጎስ ከም ዘሎ ቃል ኣምላኽ ይነግረና እዩ። እሱ ካብ ክርስቶስ ወይ ከዓ ካብ መንፈስ ቅዱስ ዝኾነ ሓጎስ ኣይኮነን። እቲ ኣነ ንስኻትኩምን እንፈርዮ ሓጎስ ግና ካብ መንፈስ ቅዱስ ኢየሱስ ክርስቶስ እውን ዝኾነ እግዚኣብሔር ይመስገን ዳግም እተወለድና፣ መንፈስ ቅዱስ ድማ ኣብ ውሽጥና ክፈሪ፣ ክዓቢ፣ ክገዝእ ምጀመረ ድፈርዮ ወይ ከዓ ድወፆ ውፅኢት እዩ። እግዚኣብሔር ይመስገን፣ ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ስለዚ ሓደ ነገር ኣይንረስዕ። እዚ ቤት ኣምላኽ እዚ ቤት ሓጎስ እዩ። እግዚኣብሔር ይመስገን። ቤት ኣምላኽ ቤት ሓጎስ እዩ። እግዚኣብሔር ይመስገን። ጾር ዝቕንጠጠሉ ቦታ እዩ። እግዚኣብሔር ይመስገን። ጓሂ ዝርሕቐሉ ቦታ እዩ። እግዚኣብሔር ይመስገን። ሓዘን ዝቕንጠጠሉ ቦታ እዩ። እግዚኣብሔር ይመስገን። ዕልልታን ሓጎስን ዝመልኦ ቤት እዩ። እግዚኣብሔር ይባረኽ። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ትንቢት ኢሳያስ ምዕራፍ 51 ኩልና እስከ ብሓባር ከነንብቦ ኢና። እግዚኣብሔር ይመስገን። ኢሳያስ 51 ወይ ከዓ ኢሳያስ 35 ኣብ ዘለኹም ክትረኽብዎ ትኽእሉ ኢኹም። ኣብ ክልቲኡ ሓደ ቃል ኣሎ። እግዚኣብሔር ይመስገን። ትንቢት ኢሳያስ 51:11 ወይ ከዓ ትንቢት ኢሳያስ ምዕራፍ 35 ቁጥሪ 10። እቶም እግዚኣብሔር እተበጀዎም ክምለሱ እልል እንዳበሉ ናብ ጽዮን ክመጹ እዮም። ዘለኣለማዊ ሓጎስ ከኣ ርእሶም ክኽልል እዩ። ደስታን ሓጎስን ክረኽቡ እዮም፣ ጓህን እህታን ክሃድም እዩ ይብለና ናይ እግዚኣብሔር ቃል። እቶም እግዚኣብሔር እተበጀዎም ክምለሱ እልል እንዳበሉ ናብ ጽዮን ክመጹ እዮም። ዘለኣለማዊ ሓጎስ ከኣ ርእሶም ክኽልል እዩ። ደስታን ሓጎስን ክረኽቡ እዮም፣ ጓህን እህታን ከኣ ክሃድም እዩ ይብለና ናይ እግዚኣብሔር ቃል። እግዚኣብሔር ይመስገን። ትንቢት ኢሳያስ እቲ ሓፈሻዊ መልእኽቱ እንድሕር ርኢና፣ እግዚኣብሔር ይመስገን፣ መብዛሕትኡ ግዜ እቲ መልእኽቱ ንደቂ እስራኤል መሲሕ ከም ዝመጽእ እሞ ነቲ መሲሕ ንኽቕበሉ ምድላው እዩ። እግዚኣብሔር ይመስገን። ካብ ምውላዱ ክሳዕ ናይ 1000 ዘመን ከመይ ኢሉ ከም ዝነግስ ኢሳያስ ይትንበ። ስለዚ እቲ ሓፈሻዊ መልእኽቱ እንድሕር ርኢና፣ ነቲ ህዝቢ ናብ ክርስቶስ የሱስ ወይ ከዓ ነቲ ህዝቢ ነቲ መሲሕ ንኽዳሎ፣ ነቲ መሲሕ ንኽጽበ ልቡ ምድላው እዩ ነይሩ። እግዚኣብሔር ይመስገን። ስለዚ እዚ ድማ ገና ርሑቕ ከሎ፣ እግዚኣብሔር ይመስገን፣ እዞም ህዝቢ እዚኣቶም እንታይ ይብሎም ኣሎ ኢሳያስ? እቶም እግዚኣብሔር እተበጀዎም ክምለሱ። ምናልባት ናይ ምርኮ ምምላስ ክኸውን ይኽእል። እዚ ምርኮ ኣይኮነን ኣሎ፣ ቅድሚ ምርኮ ተጻሕፈ እዩ። እግዚኣብሔር ይመስገን። እልል እናበሉ ክመጹ፣ ናብ ጽዮን ከኣ ክመጹ እዮም። ዘለኣለማዊ ሓጎስ ከኣ ርእሶም ክኽልል እዩ። ደስታን ሓጎስን ክረኽቡ እዮም፣ ጓህን እህታን ድማ ክሃድም እዩ ይብለና እግዚኣብሔር ቃል። ክብሪ ንጎይታ ይኹን። እግዚኣብሔር ይመስገን። እሳቶም እኳ ኣብ ገና ብርሑቕ፣ እግዚኣብሔር ይመስገን፣ እዚ ቃል እዚ ንዓታቶም ተዋሂቡ፣ እግዚኣብሔር ይመስገን። ንዓይ ንዓኻትኩም ከኣ መሲሕ መጺኡ፣ የሱስ መድሓኒ መጺኡ፣ ኣብ ልብና ከኣ ተወሊዱ፣ ውሉዱ ድማ ኮይንና፣ እግዚኣብሔር ይመስገን። ምስኡ ከኣ ኣብ ሰላም ንነብር ኣለና። ስለዚ እግዚኣብሔር ብዓቢ ምብጃው እዩ ተበጅውና። እቶም እግዚኣብሔር እተበጀዎም ክምለሱ ዕልል እንዳበሉ ከኣ ናብ ጽዮን ክመጽኡ እዮም። ዕልል እንዳልና ናብ ቤት እግዚኣብሔር ክንመጽእ፣ ዕልል እንዳልና እግዚኣብሔር ይመስገን ኣብ ቤትና ዕልልታ ክበዝሕ፣ ኣብ ህይወትና ዕልልታ ክበዝሕ። ስምዑ እንዳ ኣሕዋተይ፣ ክንደይና እኮ ምናልባት ኣይፈልጥን ማለት እዩ፣ ኣብዛ ቸርች ክትከውን ከላ ጥራይ ኢና መዝሙር ገሊና ንዝምር። ኣብዚኣ ጥራይ መዝሙር ንሰምዕ፣ ኣብዚኣ ጥራይ ንዝምር ክንህሉ ንኽእል ኢና። ክህሉ ይኽእል እዩ። መዝሙር ግን ናይ ህይወትና ኣካል እዩ። እግዚኣብሔር ይመስገን። ክብሪ ንኣምላኽ። ንኣምላኽ ምምላኽ ኣካል ህይወትና እዩ። ኣብ ቤትና ክንዝምር፣ ኣብ ስራሕና ክንዝምር፣ ኣብ ኩሉ ጉዕዞ ህይወትና ክንዝምር እግዚኣብሔር ይመስገን ቅቡል እዩ። ንምንታይሲ እግዚኣብሔር ዝተበጀወና ህዝቢ፣ ንምዝማር ብሓጎስ ንምእታው ንምውፃእ እተፀዋዕና ህዝቢ ስለ ዝኾንና ማለት እዩ። እግዚኣብሔር ይመስገን። ስለዚ እቶም እግዚኣብሔር እተበጀዎም ክምለሱ ዕልል እናበሉ ናብ ጽዮን ክመጹ እዮም፣ ዘለኣለማዊ ሓጎስ ከኣ ኢሉ። እግዚኣብሔር ይመስገን። እቲ ውሽጥና ዘሎ ሓጎስ ዘለኣለማዊ ሓጎስ እዩ። ብግዜን ብኹነታትን ዘይድረት፣ እግዚኣብሔር ይመስገን፣ ብግዜን ብኹነታትን ዘይጽሎ፣ ግዜን ኩነታትን ሕማቕ ኩነታት የለን ማለተይ ኣይኮንኩን። ነገር ግን እሱ እኳ እንተሃለወ እቲ ኣብ ውሽጥኻ ዘሎ ሓጎስ ግን ምንቕ ኣይብልን እዩ። ትፈልጡ ዲኹም ኣሕዋተይ፣ ፍረ መንፈስ ቅዱስ ዝፈሪ ኣማኒ ምንቕ ኣይብልን። ፈንከለው ፈንከለው ትብል እኮ ፍረ መንፈስ ቅዱስ ተዘይፈሪኻ ኢኻ። ኣብ ቀረባ ትንክፍ ተበለካ፣ ኣብ ቀረባ ፍረ መንፈስ ቅዱስ እንድሕር ህይወትና ክፈሪ ጀሚሩ ግና መንፈሳዊ ርዝነት ኣለዎ እቲ ህይወትና። ርዝነት ኣለዎ፣ ተጻዋርነት ኣለዎ። ሎሚ ተጻዋርነት የለን፣ ትዕግስቲ የለን፣ ዓቕሊ የለን። ዋይ ፍረ መንፈስ የለን። ካብ ሕጂ ግና ፍረ መንፈስ ንፍረ። ተስፋ ኣለና፣ ሙሉእ ተስፋ ኢና። እግዚኣብሔር ይመስገን። ክብሪ ንጎይታ ይኹን። ኣብ ዝሃለና ደረጃ ህይወት ንሃሉ ተስፋ ኣሎ። ዝዓበየ ናትና ተስፋ እዩ። ክንምለሰሉ እንኽእል፣ ክንፈርየሉ እንኽእል ዕድል ሂብና እግዚኣብሔር። ካብተን ዕድላት እዛ መዓልቲ እዚኣ እያ። ተዘይኮነ ግን ከም ወረቐት ፈለው ፈለው ክንብል ጽቡቕ ኣይኮነን፣ ቅኑዕ ኣይኮነን። ርዝን ዝበለ ህይወት ክህልወና፣ ነገራት ክመጽእ ከሎ ንነገራት ምግጣም፣ ኩነታት ክመጽእ ከሎ ነቲ ኩነታት ድማ ብርዝነት ምስ ኣምላኽ ኮንካ ደው ምባል። እግዚኣብሔር ይመስገን። እዚ እቲ ሓቀኛ ህይወት ክህልወና ከሎ እንኾኖ ነገር እዩ። እግዚኣብሔር ይመስገን። ክብሪ ንጎይታ ይኹን። የሱስ ክርስቶስ ጎይታ እዩ። ስለዚ እዚ ፍረ መንፈስ ወይ ከዓ እዚ ሓጎስ እዚ ኣብ ህይወትና ዝኾኖ፣ ሓጎስ ማለት ኣብ ህይወትና ወይ ከዓ ሓጎስ ኣብ ህይወትና ዝኾኖ ገለ ሰለስተ ነጥቢ ክዛረብ እየ። እግዚኣብሔር ይመስገን። ክብሪ ንጎይታ ይኹን። እዚ ሓጎስ እዚ ልዕሊ ትሕዝቶ እዩ ክገርመኩም። እዚ ኣነ ንስኻትኩምን ተቐቢልናዮ ዘለና ሓጎስ፣ እዚ ኣነ ንስኻትኩምን ተቐቢልናዮ ዘለና ናይ እግዚኣብሔር ህልውና ልዕሊ ኩነታት እዩ። እግዚኣብሔር ይመስገን። ኩነታት ስለ ዝመጸ ወይ ከዓ ኩነታት ስለ ዝጠዓመ ኣይኮንካን ትሕጎስ። ኩነታት ስለ ዝመቸአ ኣይኮንካን ትሕጎስ። እቲ ትሕጎሰሉ ቀንዲ እግዚኣብሔር ይመስገን፣ እግዚኣብሔር እተበጀወካ ህዝቢ ስለ ዝኾንካ ጥራይ። እዚ እኹል እዩ። ነገራት እኳ ክምችእ ጽቡቕ እንተኾነ፣ ነገራት እኳ ከም ዝግባእ ከምቲ ትደልዮ ክኾነልካ እኮ ጽቡቕ እንተኾነ፣ እንተዘይኮነኸ እቲ ሓጎስ ኣብ ቦትኡ። ክብሪ ንኣምላኽ ይኹን። እቲ ሓጎስ ድማ ክስሕቦ እዩ ኣጆኻ ንነገራት። እግዚኣብሔር ይመስገን። ክብሪ ንኣምላኽ ይኹን። ዕንባቆም ምዕራፍ 3 ኩልና ንፈልጦ ሓሳብ ኣሎ። ዕንባቆም ምዕራፍ 3 ቁጽሪ 17ን 18ን ከንብቦ እየ። እግዚኣብሔር ይመስገን። ኣምላኽ ንልብና ብሓጎስ ክመልኦ እዩ። እግዚኣብሔር ይመስገን። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። ዕንባቆም ከም ንፈልጦ መቸስ ክሳዕ መዓስ፣ ስለምንታይ እዩ ዝብል ኣብቲ ቀዳማይ ምዕራፍ። እግዚኣብሔር ምስ ተራኸቦ ግና ክብሪ ንጎይታ ይኹን። ኣብቲ መወዳእታ እንታይ ኢሉ መስለኩም? ኦም በለስ ኣይክትዕምብብን፣ ኣብ ኣታኽልቲ ወይኒ ፍረ ኣይክህሉን፣ ፍረ ኣውሊዕ ክጠፍእ፣ ግርሁ ምግቢ ኣይክህብን እዩ። ኣባጊዕ ካብ ደንበ ክጠፍኣ፣ ኣሓ እውን ኣብ ደንቤታት ክሰኣና እየን። ኣነ ግና ብእግዚኣብሔር ባህ ክብል፣ ብኣምላኽ ምድሓነይ እልል ክብል እየ። ኣነ ግና ኢሉ እግዚኣብሔር ይመስገን። እዚ ኩሉ እኮ ኣገዳሲ እዩ። እዚ ኩሉ ኣገዳሲ እዩ። ስራሕ ኣገዳሲ እዩ። ገዛ ኣገዳሲ እዩ። ናብራ ኣገዳሲ እዩ። ወስኸሉ፣ ኣገዳሲ ኩሉ ክብሪ ጎይታ እዩ። እዚ ኩሉ እንተዘየለ ግን ኢሉ፣ ዋላ እዚ ኩሉ እንተዘየለ፣ እግዚኣብሔር ይመስገን። ኣነ ግና ብእግዚኣብሔር ባህ ክብል፣ ብኣምላኽ ምድሓነይ እልል ክብል እየ። እግዚኣብሔር እቲ ጎይታ ሓይለይ እዩ። ንሱ ነእጋረይ ከም ናይ ኢራብ ይገብረን፣ ኣብቲ በሪኽ ቦታይ እውን ከመላልሰኒ እዩ። ንመርጌታ ብመሰንቆ ይብል እግዚኣብሔር። ክብሪ ንጎይታ ይኹን። ስለዚ ብሓቂ ህይወትና ፍረ መንፈስ ቅዱስ ዝፈሪ ህይወት እንድሕር ኮይኑ፣ ብነገራት ኣይጽሎን እዩ። እግዚኣብሔር ይመስገን። ክብሪ ንጎይታ ይኹን። እዚ ሰብ እዚ፣ እዚ ናይ ኣምላኽ ሰብ እንተሪኢኹሞ፣ ኩለን እንተቆጺርኩመን ኣዝየን ኣገደስቲ እየን። ኣዝዩ ኣገዳሲ። እኳ ደኣ ምናልባት ካብቲ ንሕና ንሓስቦ፣ ካብቲ ንሕና ጎዲልና እንብሎ ብዝበለጸ፣ ብዝዓበየ ነገር ኣገዳሲ ክኸውን ይኽእል እዩ ንዕኡ ኣብቲ ዘመንቲ። ነገር ግን እዚ ኩሉ እኳ እንተዘየለ፣ ተተሳእነ እውን እዚ ክሰኣን እኮ ዝደሊ የለን። ግን እንተተሳእነ፣ ኣነ ግና ብእግዚኣብሔር እንታይ ክገብር እየ? ብኡ ኣይክሕጎስን እየ፣ ብነገራት ኣይክሕጎስን እየ። ብእግዚኣብሔር ግና ባህ ክብል እየ ኢሉ እግዚኣብሔር ይመስገን። ብእግዚኣብሔር ኣሕዋተይ ባህ ይበለና። ብእግዚኣብሔር ደስ ይበለና። ብእግዚኣብሔር ሓቀኛ ዝኾነ ሓጎስ ካብ ልብና እግዚኣብሔር ሓጎስና ምዃኑ ክርዳኣና ከሎ እዚ ሓቀኛ ሓጎስ። እንተዘይኮነ ግን ነገራት ጸብጺብካ እሱ ምስ መላኣልካ እውን እሱ ከሐግሰካ ኣይክእልን እዩ። ካልእ ክትጽብጽብ ኢኻ ሽዑ። ክርስቶስ የሱስ ግን ናይ ህይወትና ምልኣት ንሱ እዩ። ኣብ ህይወት ጎደሎ የለን ማለት ኣይኮነን። ኣብዛ ጎደሎ ዝኾነት ዓለም ኢና ዘለና። ናይ ህይወትና ምልኣት፣ ናይ ህይወትና ዕጋበት፣ ናይ ህይወትና ሰላም ግና ክርስቶስ ኢየሱስ እዩ። እቲ እተበጀወና ኣምላኽ እግዚኣብሔር ይመስገን። ስለዚ እዚ ንሕሰብ። እግዚኣብሔር ይመስገን። ክብሪ ንጎይታ ይኹን። ዘማራይ ዳዊት እውን ከምዚ ኢሉ እግዚኣብሔር ይመስገን። መዝሙር ዳዊት ምዕራፍ 4 ከምዚ ይብለና። ቁጥሪ 7። ካብቶም እኽሎምን ወይኖምን ምስ በዝሐ ዝሕጎስዎ፣ ኣብሊጽካ ኣብ ልበይ ሓጎስ ኣንበርካ። ዓወት፣ ክብሪ ንኣምላኽ፣ ደስ ዝብለካ። ካብቶም እኽሎምን ወይኖምን ምስ በዝሓሎም፣ ወይኒ ምስ በዝሐ፣ እኽሊ ምስ በዝሐ፣ ገንዘብ ምስ በዝሐ፣ ካልእ እተፈላለየ ነገር፣ ናይዚ ገጽ ምድሪ ነገር ምስ መጸ፣ ገጹ ፍሽኽ ፍሽኽ ዘይብል መን እዩ? ይብል እምበር። ኮይኖም ግን ካብቲ ንሳቶም ዝሕጎስዎሲ ኣብሊጽካስ ኣብ ልበይ ንስኻ እንታይ ገበርካ? ሓጎስ ኣንበርካ። እሱ ክጠፍእ እዩ፣ ግዝያዊ እዩ። ግዝያዊ ንሱ፣ ግዝያዊ። 10 መኪና ዘለዎ ሓንቲ መኪና እዮም ዝዝውሩ። ን10 መኪና ኣብ ሓደ እግርኻ ክዝውር ኣይትኽእልን ኢኻ። ፕላሶም ሙሉእ እንተለዎም ኣብ ሓንቲ ሩም ኣብ ሓንቲ ዓራት እዮም ዝድቅሱ። ሓባ ኢና፣ ኩልና ማዕረ ኢና። ማዕረ ኢና። ኣነ ከማን እበልጽ። ክርስቶስ ዘለኒ፣ ክርስቶስ ዘለካ፣ ክርስቶስ ዘለኒ። ክብሪ ንኣምላኽ ይኹን። ረእይዎ እሞ እቲ ትምነዮ፣ እቲ ሰብ ዝትምነዮ ሓጎስ ኢሉ ዝሓስቦ እዚ እዩ፣ ሓላፊ እዩ። ኣብ ኩሉ ክርከብ ዘይክእል ሰብ ኣብ ሓንቲ ሩም ኣሎ። ኣብ ሓንቲ ሩም እኳ ደኣ ብኸኒና ዝድቅስ ክኸውን ይኽእል እዩ። ከመይ ኢሉ ከመሓድሮ ከም ዘለዎ፣ እንታይ ክገብሮ ከም ዘለዎ፣ ንመን ክህቦ ከም ዘለዎ፣ እንታይ ክገብሮ ከም ዘለዎ ክሓስብ ምሉእ ለይቲ ድቃስ ዘይብሉ ክሓድር ይኽእል እዩ። ኣነ ንስኻትኩም ግና ክብሪ ንኣምላኽ ይኹን። ድቃስ ጥራይ ደኣ ኣይንኹን፣ ንጸሊ፣ ጸሎት ከኣ ንወስኸሉ እምበር በጥ ኢልና ንሓድር። ክብሪ ንጎይታ ይኹን። እንታይ እቲ ምስጢር እንድሕር ኢልና፣ በቃ ትንሽ እግዚኣብሔር ሰላም፣ እግዚኣብሔር ሓጎስ፣ እግዚኣብሔር ይመስገን። ክብሪ ንጎይታ ይኹን። የሱስ ክርስቶስ ጎይታ እዩ። ስለዚ እንታይ ንግበር? ካብቶም እኽሎምን ወይኖምን ምስ በዝሐ ዝሕጎስዎ ኣብሊጽካ ኣብ ልበይ ሓጎስ ኣንበርካ እዩ። እዚ ሓጎስ እዚ ዝወሰዶ ኾን እንታይ እዩ? እዚ ሓጎስ እዚ ካብ ኣባይትና ዝወስዶ፣ እዚ ሓጎስ እዚ ካብ ማእኸልና ዝወስዶ፣ እዚ ሓጎስ እዚ ካብ ህይወትና ዝወስዶ፣ እዚ ሓጎስ እዚ ብተፈላለየ መንገዲ ካብ ህይወትና ዝጠፍኣሉ መንገዲ ሲ እንታይ እዩ? ሕጂ ግና ሪስቶር ንግበሮ። ኣምላኽ ናይ ምሕዳስ ኣምላኽ እዩ። ኣምላኽ ናይ ምንቕቓሕ ኣምላኽ እዩ። ስለዚ እቲ ዝጸውዓና ኣምላኽ እሙን እዩ ንሱ። ከም ቃሉ እዩ ንሱ። እቲ ነገር ኣባይን ኣባኻትኩምን እዩ ዘሎ። ንሕና ኢና ሓጎስና ኣጉዲልና ዘለና። ንሕና ኢና ሓጎስና ኣጥፊእና ዘለና። ንሕና ኢና ሓጎስ እዛ ቤት እዚኣ ኣጥፊእናዮ ዘለና። ንምለሶ እግዚኣብሔር ይመስገን። ፍረ መንፈስ ቅዱስ ክንፈሪ እንድሕር ጀሚርና፣ ንመንፈስ ቅዱስ ባይታ ተሂብናዮ፣ ዕድል ተሂብናዮ፣ ቅኑዕ ዝኾነ ህይወት፣ ቅዱስ ዝኾነ ህይወት፣ ኣብ ቅድሚ ኣምላኽን ኣብ ቅድሚ ሰብን ሓደ ዝኾነ ህይወት እንተሊና፣ እቲ ዘለና፣ በቲ ዘለና ማለት እዩ፣ በቲ ዘለና እሙናት እንድሕር ኮይና፣ እዚ መንፈስ እዚ ኣብ ህይወትና እንዳገዝአ፣ ሓጎስ ድማ እንዳፈረየ ክኸይድ እዩ። ክብሪ ንኣምላኽ ይኹን። ስለዚ ኣብሊጽካ ሓጎስ ኣብ ልበይ ኣንበርካ ሓዝዋ። እግዚኣብሔር ብሉጽ ኣምላኽ እዩ፣ ብሉጽ ነገር እዩ ዝህበካ። ክብሪ ንኣምላኽ ይኹን። ስለዚ እዚ ሓጎስ እዚ ኣነ ንስኻትኩም እንታይ ንግበሮ? ንዓቅቦ፣ ነፍርዮ ኸኣ። ፍረ መንፈስ ኩሉ ግዜ እትከናኸኖ፣ ኩሉ ግዜ እተዕብዮ፣ ኩሉ ግዜ እትጽዕረሉ ነገር እዩ። ውህበት ብኸምኡ ዝወሃበካ፣ ኣብ ከመይ ዓይነት ደረጃ ብዘየገድስ እግዚኣብሔር ይህብ ውህበት። እታ ማሕበር ከኣ ብኡ ትህነጽ። እዚ ፍረ መንፈስ ግና ምኹስኳስ የድልዮ እዩ። ምዕባይ የድልዮ እዩ። ምህናጽ የድልዮ እዩ። ምሕላው የድልዮ እዩ። እግዚኣብሔር ይመስገን። ክብሪ ንኣምላኽ። ግዜ የድልዮ እዩ። እግዚኣብሔር ይባረኽ። ስለዚ ልዕሊ ትሕዝቶ እዩ። ኣምላኻዊ ዝኾነ ሓጎስ፣ ፍረ መንፈስ ቅዱሳዊ ዝኾነ ሓጎስ ልዕሊ ትሕዝቶ እዩ ኢልና ኣለና። እግዚኣብሔር ይመስገን። እቲ ካልኣይ ድማ ልዕሊ ኩነታት፣ ልዕሊ ነገራት እዩ። ናይ ኣምላኽ ሰላም፣ ናይ ኣምላኽ ሓጎስ ካብ መንፈስ ቅዱስ ኣብ ህይወትካ ዝፈሪ ነገር እግዚኣብሔር ይመስገን ልዕሊ ኩነታት እዩ፣ ልዕሊ ነገራት እዩ። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። ግብሪ ሃዋርያት እስከ ንርኣዮም። ግብሪ ሃዋርያት ምዕራፍ 5። እቶም ናይ እምነት ኣቦታት ምዕራፍ 5 ካብ መወዳእታ ዘላ ሓሳብ ወይ ከዓ 41 እስከ ንርኣያ። ከምዚ ይብለና፣ እግዚኣብሔር ይመስገን። ንሳቶም ግና ምእንቲ ስሙ ክሓስሩ ብቑዓት ኮይኖም ስለ እተቖጽሩ፣ ካብ ቅድሚ እቶም ዋዕላ እናተሓጎሱ ከዱ። ኣብ ቤት መቕደስ፣ ኣብ ቤት ብስራት የሱስ ክርስቶስ ምምሃርን ምስባኽን ኣየብኩሩን ነበሩ። ሕጂ እዚ ኩነታት ኣብ ምንታይ ዝኸውን ዘሎ እንድሕር ኢልና፣ ኣብ ቅድሚ ኣይሁዳውያን፣ ኣብ ቅድሚ ፍርዲ ወንጌል ብምንጋሮም፣ ብዙሓት ሰባት ከኣ ንምድሓን ምኽንያት ስለ ዝኾኑ፣ ነቲ መሲሕ ድማ ነቲ ህዝቢ ስለ ዘላለዩ፣ ተኣሲሮም፣ ስለዚ ስም እዚ ድሕሪ ሕጂ እንታይ ትግበርዎ? ኣይትጸውዕዎ ተባሂሎም እዮም ዝስገጉ ዘለዉ፣ ዝግረፉ ዘለዉ። ንሃዋርያት ጸዊዖም ገረፍዎም፣ ብስም የሱስ ከይዛረቡ ኣዚዞም ከኣ ሓደግዎም። ንሳቶም ግና ምእንቲ ስሙ ክሓስሩ ብቑዓት ኮይኖም ስለ እተቖጽሩሲ፣ ካብ ቅድሚ ኣምላኽ፣ ካብ ቅድሚ እቶም ዋዕላ እናተሓጎሱ ከዱ። ርእይዎም ኣሕዋተይ፣ እናተገረፍካ ምሕጓስ፣ እናተቐጥቀጥካ ምሕጓስ፣ እናተጸፋዕካ ምሕጓስ፣ እናተነኣኣስካ ምሕጓስ ኣሎ ማለት እዩ። ብጣዕሚ ዝገርም እዩ። ብጣዕሚ ዝገርም እዩ። እቲ ኣምላኻዊ ሓጎስ ንረኣዮ፣ እቲ ፍረ መንፈስ ቅዱሳዊ ዝኾነ ሓጎስ ንረኣዮ፣ ብግዜን ብኹነታትን ዘይልወጥ፣ ካብቲ ዝገጥሞም ዘሎ፣ ካብቲ ዝኾንዎ ዘለዉ ንላዕሊሲ፣ ነቲ ስም የሱስ ክርስቶስ ክሳዕ ክንደይ ተስፋ ከም ዝገብሩ፣ ነታ ትመጽእ መንግስቲ ክሳዕ ክንደይ ተስፋ ከም ዝገብሩ፣ ነቲ ዝሃቦም ተስፋ እሙን ገይሮም ስለ ዝሓዙ፣ እናተገረፉ፣ እናተሓጎሱ ወጺኦም። ዝገርም፣ ዝገርም፣ ብጣዕሚ ዝገርም፣ ብጣዕሚ ዝገርም ነገር እዩ። እግዚኣብሔር ይመስገን። እዚ መንፈስ እዚ፣ እዚ ፍረ መንፈስ እዚ እምበኣር ከምዚ እዩ ዝገብረካ። ኣሕዋተይ፣ ኣብ ቀረባ ኣይንኹን። ኣብ ቀረባ በቃ፣ ኣብ ቀረባ ኢና ዘለና። ኣብ ቀረባ፣ ንነገር ቀረባ፣ ንባእሲ ቀረባ፣ ንጽልኢ ቀረባ። ኖ፣ ኖ፣ እሱ ደኣ ሓጺር እንዳኣሉ። ትባእስ ተደሊኻ ሓጻር እያ፣ ቀላል እያ። ትባእስ ተደሊኻ ብጣዕሚ ቀሊል እዩ፣ ሲምፕል እዩ። ንዕርቂ እዩ ዝኸብደካ። ስለዚ እዚ ሓጎስ እዚ እንተልዩ ግን እግዚኣብሔር ይመስገን ርዝነት ዘለዎ ህይወት ኢኻ ትነብር። ብቐሊሉ ተተንካፊ ኣይትኸውንን ኢኻ። እግዚኣብሔር ይመስገን። ኣብነትና እዮም እዚኦም። ናይ እምነት ኣቦታትና ኣርሒቕና ጠሚትና እንሪኦም እዚኣቶም እዮም መሰረትና። መሰረትና እዚ እዩ። ኣብኡ ኢና ንሃንጽ ዘለና። ክብሪ ንኣምላኽ ይኹን። ስለዚ እቲ መሰረት ጥዑይ ካብ ኮነ ንምንታይ እቲ መንደቕ ዘይጥዒ? ንምንታይ እቲ ላዕለዋይ ነገር ዘይጥዒ? እግዚኣብሔር ይመስገን። ስለዚ ነዞም ናይ እምነት ኣቦታትና እናረኣና ንነገርና ከም ቀሊል ጌርና እናጠመትና ክንሓልፍ፣ ሰላምና ከየጥፋእና፣ ሓጎስና ከየጥፋእና፣ ፍቕርና ከየጥፋእና፣ ሕውነትና ከየጥፋእና፣ ሃዲእና ክንኣቱ ክንወጽእ እግዚኣብሔር ይደልየና። እግዚኣብሔር ይመስገን። ንርኣዮም፣ ንጠምቶም ነቶም ናይ እምነት ኣቦታት። ነማዕዱ ናብኡ፣ ነማዕዱ ነቲ ቃል ንርኣዮ፣ ንመርምሮ። ህይወትና ወይ ከኣ ቃል ኣምላኽ መስትያት ናይ ህይወትና እዩ። ጎዲልና እንተለና ናብቲ ምንጪ ኩሉ ምልኣት ዝኾነ ኣምላኽ ቅርብ ትብል እሞ እግዚኣብሔር ከኣ ይምልኣልካ። ክብሪ ንኣምላኽ። ስለዚ እዚ ፍረ መንፈስ እዚ ወይ ከኣ እዚ ሓጎስ እዚ ብግዜን ብኹነታትን ኣይልወጥን እዩ። ሰባት ከምዚ ኢለናኒ፣ ከምቲ ኢለናኒ፣ ከምቲ ኢሎሞ፣ ከምቲ ኢሎሞ፣ ገለ መለ ግደፎ እሱ ኣይጠቕመናን እዩ። ክብሪ ንኣምላኽ ይኹን። ናብ መንግስቲ ኣምላኽ ኣየእትወካን እሱ። እቲ ዘእቱ ነገር፣ እቲ ብሉጽ ነገር ግና ኣብ ኩሉ ኩነታት፣ ኣብ ኩሉ እዋን ሓጎስካ ምሉእ፣ ሰላምካ ምሉእ ክኸውን ከሎ እዩ። እግዚኣብሔር ይመስገን። ክብሪ ንኣምላኽ። ስለዚ እናተሓጎሱ ወጹ፣ እናተገርፉ፣ እናተቐጥቀጡ፣ ላዕልን ታሕትን እናበሉ ግና ሓጎስ እግዚኣብሔር ግን ኣብ ውሽጦም እዩ። እግዚኣብሔር ይመስገን። ክብሪ ንኣምላኽ ይኹን። የሱስ ጎይታ እዩ። ካልእ ጳውሎስ እውን ኩልና እንገልጾ ወይ ከዓ ኩልና እንዛረበሉ ቃል ኣሎ። ፊልጲ ምዕራፍ 4 ቁጥሪ 4፣ "ብጎይታ ተሓጎሱ፣ ደጊመ ተሓጎሱ እብል ኣለኹ" ኢሉ። እግዚኣብሔር ይመስገን። ክብሪ ንኣምላኽ። እቲ ኩነታት ጥዑም ዶ ነይሩ እንተኢልና፣ እቲ ዝነበረ ኩነታት ምቹእ ዶ ነይሩ ኢልና እንተኢልና፣ ኣይነበረን። ግን ጎይታ ምልኣት ናተይ ጎይታ እዩ። ንጎይታ ከዓ ተኣሲረ ዘለኹ፣ ንጎይታ ከዓ ዝነብር ዘለኹ። እሞኒ እንታይ ግበሩ? ብጎይታ ተሓጎሱ፣ ደጊመ ተሓጎሱ እብል ኣለኹ። ስለ ምባል ዝበሎ ኣይመስለንን። ዝነብሮ፣ ዝኾኖ ዘሎ፣ ዝሓልፎ ዘሎ ነገር ይብል ኣሎ። ኣብነት ኮይኑ እዩ ዝብል ዘሎ። እግዚኣብሔር ይመስገን። ምልኣት ናይ ህይወቱ ሲ ጎይታ ገይርዎ። ናይ ህይወቱ ምልኣት ሲ ጎይታ ገይርዎ። እግዚኣብሔር ይመስገን። ነታ ተኣሲርላ ዘሎ ሩም ክጥምት ኣይገበሮን ኩነታት። እኳ ደኣ ካብዚ ነገር እዚ ወፂኡስ ብዛዕባ ሓጎስ እግዚኣብሔር ክዛረብን ንሰባት ድማ ተሓጎሱ ክብልን ኣኽኢልዎ። እሱር ሰብ ብጎይታ ተሓጎሱ ካብ በለ፣ ንዓና ንስኻትኩምን ፍቱሓት ሰባት ደኣ እሞ ብጎይታ ክሳዕ ክንደይ ዘይንሕጎስ? ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። ስለዚ ደጊመ ተሓጎሱ ኢሉ ኣስሚሩሉ ኸዓ፣ ተሓጎስኩምሲ ምሉእ ይኹን። ሓጎስና ምሉእ ይኹን። ሓጎስና ንዝሰርቕ ዘበለ ዕድል ኣይንሃቦ። ሰይጣን ብጀካ ክሓርድን ከጥፍእን ክቐትልን ካልእ ኣይመጽእን እዩ። ስለዚ ሓጎስ እንተዘየለ ኩሉ ነገራትካ እናተበላሸወ እዩ ዝኸይድ። ምትንኻፍ ኣለዎ ኩሉ ነገር። ነዚ ነገር እዚ ተዓቂብካ፣ ነዚ ነገር ተሒዝካ ድማ ኣብ ህይወትካ ሓይልን ብርትዐን እናወሰኸ ይኸይድ። እግዚኣብሔር ይመስገን። ስለዚ ብጎይታ ተሓጎሱ፣ ደጊመ ተሓጎሱ እብል ኣለኹ ከም ዝበለ ጳውሎስ፣ ንሕና እውን ብጎይታ ንተሓጎስ። እታ እግዚኣብሔር ዝገበራ መዓልቲ እዚኣ እሞ ብኣ ባህ ይበለና ንተሓጎስ ይብለና ቃል ኣምላኽ። ኣብ መርዓ ጥራይ ኣይኮንና ንጥቀመሉ እዚ ቃል እዚ፣ ኣብ ህይወት ናብራና ክንጥቀመሉ ኣለና። ብእግዚኣብሔር ክንሕጎስ፣ ብኡ ባህ ክብለና፣ ብኡ ድማ ንዕኡ ከነመስግን እግዚኣብሔር ይመስገን ኣምላኽ ይደልየና። እግዚኣብሔር ይባረኽ። ያዕቆብ ምዕራፍ 2 እውን ከምዚ ይብለና። ያዕቆብ ምዕራፍ 1 ዳ፣ ሶሪ፣ ቁጥሪ 2። ያዕቆብ ናይ ኣምላኽን ናይ ጎይታና የሱስ ክርስቶስን ባርያ ነቶም ፋሕ ኢሎም ዘለዉ 12 ነገድ ሰላም ይብሎም ኣሎ። ኣሕዋተየ፣ በበይኑ ዝኾነ ፈተና እንተበጽሓኩም ንኹሉ ከም ሓጎስ ቁጸርዎ። ኣሕዋተየ፣ በበይኑ ዓይነት ፈተና እንተበጽሓኩም ንኹሉ እንታይ ግበርዎ? እወ፣ ከም ሓጎስ ቁጸርዎ። በበይኑ፣ ነቲ ሓደ በይኑ፣ ነቲ ሓደ በይኑ፣ ነቲ ሓደ በይኑ፣ ንኹሉ ነናቱ ዝኾነ ፈተና ኣለዎ። ነገር ግን ንኹልኹም ዝበጽሓኩም ግን እግዚኣብሔር ይመስገን ከም ምንታይ ቁጸርዎ ይብሎም ኣሎ? ከም ሓጎስ ቁጸርዎ። ከም ሓጎስ ቁጸርዎ። እዚ ሓጎስ እዚ ኸኣ ትዕግስቲ ክፈሪ እዩ። እዚ ሓጎስ እዚ ኸኣ ጸዓት ክፈሪ እዩ። እዚ ሓጎስ እዚ ኸኣ ብርታዐ ክፈሪ ድሕሪኡ እግዚኣብሔር ይመስገን። ስለዚ ብንሓልፎ ዘበለ፣ ብንፍተኖ ዘበለ ኣምላኽ ንምጉርምራም ኣይጸውዓናን። እኳ ደኣ እግዚኣብሔር ንሓጎስ እዩ ጸዊዑና። ግን እዛ ገጽ ምድሪ እዚኣ ምልኣት ዘለዋ ድያ እንድሕር ኢልና ኣይኮነትን። ኩሉ ሰብ ዝሓልፎ ነናቱ ዝኾነ ናይ ናብራ ላዕልን ምውራድን ኣሎ። ምስዚ ኩሉ ግን እግዚኣብሔር ይመስገን እንታይ ግበሩ? ንኹሉ ከም ሓጎስ ቁጸርዎ፣ ከም ዕድል ቁጸርዎ፣ በቃ ከም ማትሪክ ጌርኩም ቁጸርዎ። ከም ማትሪክ፣ ማትሪክ ፈተናስ ቀሊል ነገር ኣይኮነን። ብጣዕሚ ኢኻ ትፍተን ኣይኮነን ድዩ? ነገር ግን ንሳ ምስ ሓለፈት ከኣ፣ ንሳ ምስ ተዓወትካ ከኣ ሓደ ዓቢ ኣፍ ደገ ይኽፈተልካ ማለት እዩ። ልክዕ ድማ ከምኡ ፈተና ድማ ከምኡ እዩ። ብሓጎስ ንሓጎስ እንተቖጺርካዮ ግን ማለት እዩ። እግዚኣብሔር ይመስገን። ስለዚ ንኹሉ ከም ሓጎስ ቁጸርዎ ኢልዎ። ንንሓልፎ ዘበለ ኩሉ ከም ሓጎስ ጌርና እንተቖጺርናዮ፣ እቲ ሓጎስ ኣብ ቅድሜና ዝፈርዮ ውጽኢት ኣለዎ። እግዚኣብሔር ይመስገን። ክብሪ ንኣምላኽ ይኹን። እግዚኣብሔር ይባረኽ። ኣለና ዶ ሓደ? ክብሪ ንጎይታ ይኹን። እግዚኣብሔር ይመስገን። ካልእ ሳልሳይ ሓሳብ ድማ፣ እቲ ቀዳማይ ሓሳብ እንታይ ኢልና? እዚ ካብ መንፈስ ቅዱስ ዝኾነ፣ ፍረ መንፈስ ቅዱስ ዝኾነ ሓጎስ ልዕሊ ኩነታት ኢልና። እግዚኣብሔር ይመስገን። ልዕሊ ትሕዝቶ እዩ ድማ ኢልና። ክልተ ሓሳብ ርኢና ኣለና። እቲ ሳልሳይ፣ እዚ ፍረ መንፈስ ቅዱስ ዝኾነ ሓጎስ ድማ ሓይሊ እዩ። ሓይሊ። ንሓይሊ ዘይብህጎ መን ኣሎ? ኩልና ሓይሊ ንደሊ ኢና። ኣብ ኩሉ ነገር ሓይሊ ተዘይብልካ ክትዕወት ኣይትኽእልን ኢኻ። ስለዚ እዚ ሓጎስ እዚ ድማ ናይ ህይወትና ሓይሊ እዩ፣ ሞተር እዩ ናይ ህይወትና። ልክዕ ከምዚ ሞተር ማለት እዩ። እግዚኣብሔር ይመስገን። ነህምያ እንድሕር ርኢና፣ መጽሓፍ ነህምያ ምዕራፍ 8 ከምዚ ይብለና። መጽሓፍ ነህምያ ምዕራፍ 8 ቁጽሪ 10 ከምዚ ይብል። ካብ ቁጽሪ 9 ክንብቦ። ኩሎም እቶም ህዝቢ ቃል ሕጊ ክሰምዑ ከለዉ ይበኽዩ ነበሩ እሞ፣ ነህምያ እቲ ትርሻታ፣ እዝራ እቲ ካህንን ጸሓፍን እቶም ህዝቢ ዘስተምህሩ ዝነበሩ ሌዋውያን ንኹሉ እቲ ህዝቢ፣ እዛ መዓልቲ እዚኣ ንእግዚኣብሔር ኣምላኽኩም እተቐዲሳ እያ እሞ፣ ኣይትሕዘኑን ኣይትብከዩን በልዎም። ንሱ ኸኣ፣ ኪዱ፣ ዝሰብሐ ብልዑ፣ ዝጠዓመ ድማ ስተዩ፣ ነቶም ዘይብሎም ከኣ ግዲኦም ስደዱሎም፣ እዛ መዓልቲ እዚኣ ንጎይታና እተቐደሰት እያ እሞ፣ ሓጎስ እግዚኣብሔር ሓይልኹም እዩ እሞ፣ ኣይትብከዩ በሎም ይብለና እግዚኣብሔር ቃል። ሓጎስ እግዚኣብሔር እንታይኩም እዩ? ሓይልኹም እዩ። ሓይልኹም እዩ። ረእይዎ ኣሕዋተይ፣ ሓጎስ ተዘየለ ኣብ ህይወትካ፣ ኩልና ዝሓለፍናዮ ነገር ክህልወና ስለ ዝኽእል፣ ኩልና ደሰንብድ ነገር ኣብ ህይወትካ ክትሰምዕ ከለኻ እንታይ ይጠልመካ? እንታይ ይጠልመካ? ሓይልኻ ይጠልመካ፣ ኣብራኽካ ይጠልመካ፣ ኣእምሮኻ ይጠልመካ፣ ኩሉ እንትናኻ ብሓደ ግዜ ኢኻ ትስእኖ። ረእይዎ፣ እቲ ክፉእ እኳ ከምዚ ካብ ኮነ፣ እቲ ሓይሊ እግዚኣብሔር ወይ ከኣ እቲ ሓጎስ እግዚኣብሔር ኣብ ህይወትካ ክገዝእ ከሎ ድማ ክሳዕ ክንደይ ሓይሊ ምዃኑ ከኣ ንረዳእ እዩ። ሓጎስ እግዚኣብሔር ኣብ ህይወትካ ክበዝሕ እንከሎ፣ ብኡ መጠን ጥዕናኻ እናበርትዐ ይኸይድ። ሪካቨር እናገበርካ ትኸይድ፣ እናሓየልካ፣ እናበርታዕኻ፣ ደው እንዳልካ ትኸይድ። ሓጎስ እግዚኣብሔር ካብ ህይወትካ እናጎደለ ክኸይድ ከሎ ድማ እቲ ዝነበረካ ሓይሊ እኳ እናሰኣንካዮ ትኸይድ። ስለዚ ንሓጎስ ከም ቀሊል ጌርና ኣይንውሰዶ፣ ንፍረ መንፈስ ቅዱስ ከም ቀሊል ጌርና ኣይንውሰዶ። ኣዝዩ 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 መሰረታዊ ዝኾነ ነገር እዩ ኣብ ህይወትና። ሓጎስ እግዚኣብሔር ሓይልኹም እዩ እሞኒ እንታይ ትግበሩ? ኣይትጉሃዩ። እዛ መዓልቲ እዚኣ ንእግዚኣብሔር ዝተቐደሰት መዓልቲ እያ። ንኣምላክ ክትዝምሩላ፣ ንኣምላክ ዕልል ክትብሉላ፣ ቃል እግዚኣብሔር ክትሰምዑላ ዝመጻኹም መዓልቲ እያ። ስለዚ እዛ መዓልቲ እዚኣ ናይ ምንታይ መዓልቲ እያ? ናይ ሓጎስ መዓልቲ እያ። ሓይልኹም ዝሕደሰሉ መዓልቲ እያ ኢልዎም እግዚኣብሔር ይመስገን። ክብሪ ንኣምላኽ። ብሓቂ ኣሕዋተይ፣ እቲ ሓቀኛ ሓጎስ ኣብ ህይወትና እናገዝአ ክኸይድ ከሎ ስጋዊ ሓይልና ከይተረፈ እዩ ዝብለኩም ዘሎ። መንፈሳዊ ጥራይ ኣይኮነን። ስጋዊ ሓይልኻ ከይተረፈ እዩ ዝሕደስ። ጽልዋ ኣለዎ ኣብ ኩሉ እንትናኻ፣ ኣብ ስምዒትካ፣ ኣብ ስጋኻ፣ ኣብ መንፈስካ። እዚ ሓይሊ ኣምላኽ እዚ ጽልዋ ኣለዎ። ክብሪ ንጎይታ ይኹን። እዚ እናረሓቐ ክኸይድ ከሎ ድማ ንኩሉ ነገራትካ እናተንከፎ ይኸይድ ማለት እዩ። ሕጂ ግና እግዚኣብሔር ይመስገን፣ ፍረ መንፈስ ቅዱስ ክንፈሪ እሞኒ ሓይልና ኸኣ ክሕደስ፣ ጉልበትና ኸኣ ክሕደስ፣ ጥዕናና ኸኣ ክሕደስ፣ መንፈሳዊ ጥዕናና ክሕደስ፣ ስጋዊ ጥዕናና ክሕደስ፣ ዘለና ርኽክብ ኩሉ ምስ ኣሕዋትና ክሕደስ። እግዚኣብሔር ይመስገን። ሓይሊ እግዚኣብሔር ኣገዳሲ እዩ። እግዚኣብሔር ይባረኽ። ክብሪ ንኣምላኽ ይኹን። ስለዚ እዚ ሓይሊ እዚ መን እዩ ፈጢርዎ እንድሕር ኢልና፣ እቲ ሓጎስ እዩ ፈጢርዎ። ሞተር ናይ ህይወትና ጌርና ንውሰዶ። ሓጎሰይ ንማንም ኣይህብን እየ ኢልና ንወስን። ሰላመይ ንማንም ኣሕሊፈ ኣይህብን እየ ኢልና ንወስን። ንዕኡ ድማ ክንዕቅቦ እግዚኣብሔር ይመስገን፣ ለይትን መዓልትን ናብ ኣምላኽን ናብ ሕብረት ኣሕዋትን ናብ ቃሉን እናቐረብና ንኸይድ። እግዚኣብሔር ይመስገን። ኩሉ ነገራትና እናተሓደሰ ክመጽእ ከሎ ሽዑ ክንርኢ ኢና። እግዚኣብሔር ይባረክ። ክብሪ ንኣምላኽ ይኹን። ስለዚ እዚ ሓጎስ እዚ ሓይሊ ህይወትና እዩ። ሓይሊ ህይወትና እዩ። እግዚኣብሔር ይመስገን። ንምጽላይ ሓይሊ ትረክብ፣ ንምንባብ ሓይሊ ትረክብ፣ ንምሕባር ሓይሊ ትረክብ፣ ምስ ኣሕዋትካ ንምእታው ንምውጻእ ሓይሊ ትረክብ፣ ንምስራሕ ሓይሊ ትረክብ፣ ንምንባር እኳ ከይተረፈ ሓይሊ ትረክብ። ህይወት ንምንባር ዓቕሚ ይህልወካ። እግዚኣብሔር ይመስገን። ህይወት ማለት መቸስ ንምንባር ዓቕሚ ምርካብ፣ ንምንባር ሓይሊ ምርካብ ማለት እዩ። እቲ ሓቀኛ ህይወት ከምቲ ኣምላኽ ዝደልየካ ኮንካ ምንባር እዩ እቲ ህይወት። ክብሪ ንኣምላኽ ይኹን። ስለዚ እዚ ሓጎስ እዚ ሓይሊ ህይወትና ይኸውን። ንምእታው ንምውጻእ ሓይሊ ንረክብ፣ ንምስባኽ ሓይሊ ንረክብ፣ ንምጽላይ ሓይሊ ንረክብ፣ ወንጌል ንምንጋር ሓይሊ ንረክብ፣ ንምስራሕ ሓይሊ ንረክብ። ንኹሉ ዓይነት ጠባይ ዘለዎ ሰብ ንምጽዋር ሓይሊ ንረክብ። እግዚኣብሔር ይመስገን። ክብሪ ንኣምላኽ ይኹን። ስለዚ እዚ ሓጎስ እዚ ሓይሊ ቅዱሳን እዩ። እግዚኣብሔር ይመስገን። ሓይሊ ቅዱሳን። ሓይልና ንዝበልዕ ኣይነፍቅደሉ። ሰላምና ንዝበልዕ ኣይነፍቅደሉ። እኳ ደኣ ነቲ ሓይልና ዘበርትዕን ነቲ ፍረ መንፈስ ቅዱስ ኣብ ልብና ውሽጥና ዘፍሪ ነገርን ንዕኡ ዕድል ንሃቦ። እግዚኣብሔር ይመስገን። ክብሪ ንኣምላኽ ይኹን። ምሳሌ፣ ሓጎስ እግዚኣብሔር ኣብ ህይወትና እናበዝሐ ክኸይድ ከሎ፣ ብኡ መጠን እውን ዕድሜና እናነውሐ እዩ ዝኸይድ። ገርም። እቲ ትኽክል ዕድሜና ሲ ሰብ ሪኢኹም ኣለኹም፣ ምስ ገለ ሰብ ሕማም ድቑስ ኣብሎ፣ ጓሂ ድቑስ ኣቢሉ ሲ ኣብ ዘይግዜኡ ክወስዶ ርኢና ኣለና፣ ኖ? ከም ህዝቢ፣ ከም ሕብረተሰብ ርኢና ኣለና። ብሓቂ እቲ ትኽክለኛ ሓጎስ እግዚኣብሔር ኣብ ህይወት ሰባት ክገዝእ ከሎ ግና፣ እግዚኣብሔር ይመስገን፣ እቲ ዕድመኻ ሲ እናወሰካ፣ እናበርታዕኻ፣ እናጸናዕካ ኢኻ ትኸይድ። እግዚኣብሔር ይመስገን። እዚ ድማ ክሳዕ ክንደይ ተራ ከም ዘለዎ ሓጎስ እግዚኣብሔር ኣብ ህይወት ሰብ እዩ ዘርእየና። ክብሪ ንኣምላኽ። ስለዚ ኣሕዋተይ፣ ፍረ መንፈስ ቅዱስ ክንፈሪ፣ እቲ ኣምላኽ ዝደልዮ ህይወት፣ እቲ ቅኑዕ ዝኾነ ህይወት፣ እቲ ንሕና ኣምላኽ ዝደልዮ ህይወት ክንከውን እንድሕር ኮይና፣ ናይ እግዚኣብሔር መንፈስ ቅዱስ ኣብ ልብና ኣሎ፣ ኣብ ውሽጥና ኣሎ፣ ንዕኡ ባይታ እናፈጠርና፣ እግዚኣብሔር ይመስገን፣ ንዕኡ ዕድል እናፈጠርና፣ ልክዕ ከምቲ ሓደ ሓረስታይ ሓንቲ ወይኒ ምስ ተኸለ ነታ ወይኒ ዝከታተላ፣ ኩሉ ግዜ ድኹስኩሳ፣ ድጽህያ፣ ማይ ደስትያ፣ ልክዕ ድማ ፍረ መንፈስ ቅዱስ ኣብ ህይወትና ከምኡ እዩ። እንተ መጊብናዮ ይዓቢ እዩ፣ እንተዘይመጊብናዮ ድማ እቲ ስጋዊ ሓሳብ ኣብ ህይወትና እናዓበየ ይኸይድ ማለት እዩ። ክብሪ ንኣምላኽ ይኹን። ስለዚ እዚ ሓጎስ እዚ፣ እዚ ሰላም እዚ፣ እዚ ካብ መንፈስ ቅዱስ ዝርከብ ነገር ኣብ ህይወትና ክዓቢ ዕድል ንሃቦ። ነፍቅደሉ። ክብሪ ንኣምላኽ። ንኸምኡ ኢና ተጸዊዕና፣ ንሓጎስ ኢና ተጸዊዕና፣ ንመልቀስ ኣይተጸዋዕናን፣ ንብኽያት ኣይተጸዋዕናን፣ ንኻልእ ነገር ኣይተጸዋዕናን፣ ንቁጥዓ ኣይተጸዋዕናን። መንግስቲ ኣምላኽ ናይ ሓጎስ መንግስቲ እያ። መንግስቲ ኣምላኽ ናይ ባህታ መንግስቲ እያ፣ ናይ ዕልልታ መንግስቲ እያ፣ ናይ ዕግበት መንግስቲ እያ፣ ናይ ምልኣት መንግስቲ እያ። ክብሪ ንኣምላኽ እዩ። የሱስ ክርስቶስ ጎይታ እዩ። ስለዚ በዚ ነገር እዚ እናሓሰብና ንመንፈስ ቅዱስ ኣብ ህይወትና ዕድል ንሃቦ። እግዚኣብሔር ይመስገን። ካልኣይ ቆሮንቶስ ምዕራፍ 13 ኣንቢበ ብኣ ክውድእ እየ። ካልኣይ ቆሮንቶስ ምዕራፍ 13 ቁጽሪ 11 ከምዚ ይብለና። ብዝተረፈስ ኣሕዋተየ ተሓጎሱ፣ ምሉኣት ኩኑ፣ ጽኑዓት ኩኑ፣ ብሓንቲ ሓሳብ ኩኑ፣ ብሰላም ንበሩ። ኣምላኽ ፍቕርን ሰላምን ከኣ ምሳኻትኩም ክኸውን እዩ። ኣምላኽ ምሳና ኣሎ ኣይኮነን ዶ መስለኩም? ኣምላኽ ምሳና ኣሎ። ትኽክል እዩ። ትኽክል እዩ። ግን እቲ ኣምላኽ ዝደልዮ ሓሳባት ወይ ከኣ እቲ ፍረ መንፈስ ቅዱስ ኣቐዲሙ ኣሎ። እቲ ፍረ መንፈስ ቅዱስ ኣብ ማእከልካ፣ ኣብ ህይወትካ፣ ኣብ ቤትካ እንድሕር ተገሊጹሲ፣ እቲ ህልውና ኣምላኽ ባህ ኢልዎ ምሳኻ ይነብር። ደስ ኢልዎ እግዚኣብሔርሲ ምሳኻ ይነብር። ነቲ መዓልቲ ምድሓን ተሓተምኩሉ ናይ ኣምላኽ መንፈስ ኣይተጉህይዎ ዶ ኣይኮነን ዝብል ቃል ኣምላኽ። መንፈስ ቅዱስ እኮ እናጓሃየ ኣብ ውሽጢ ሰብ ክነብር ይኽእል እዩ። ካብኡ ወጺኡ ግን እግዚኣብሔር ይመስገን ባህ ኢልዎ ኣባይን ኣባኻትኩምን ኣብዚ ጉባኤ ከም ዝግባእ ክኸውን እንድሕር ኮይኑ እግዚኣብሔር ይመስገን። ብዝተረፈስ ኣሕዋተይ ተሓጎሱ፣ ምሉኣት ኩኑ፣ ጽኑዓት ኩኑ፣ ብሓንቲ ሓሳብ ኩኑ፣ ብሰላም ንበሩ። ኣምላኽ ፍቕርን ሰላምን ከኣ ምሳኻትኩም ክኸውን እዩ። ኣብ ኩሉ ነገራትኩምሲ ምሳኻትኩም ይኸውን እግዚኣብሔር። ምሳና ይኸውን እግዚኣብሔር። ንጸሊ። እስከ ንጸሊ ኣሕዋተይ። እቲ ኣምላኽ ዝደልዮ ሓጎስ ኣብ ኣባይትና ከይግለጽ፣ ኣብ ህይወትና ከይግለጽ፣ ካብኡ ሓሊፉ እውን ኣብ ማእከልና ከይግለጽ፣ እቲ ምኽንያት ኣነ ንስኻትኩምን ኢና፣ ካልእ ኣይኮነን። እቲ ፍረ መንፈስ ኣብ ኣባይትና ከይግለጽ፣ ኣብ ህይወትና ከይግለጽ፣ ኣብ ማእከልና እውን ከም ሕብረት ከይግለጽ፣ ከም ዝግባእ ከይግለጽ እንኽልክሎ ኣነ ንስኻትኩምን ኢና፣ ካልእ ኣይኮነን። ሕጂ ግና ብዝተረፈስ ኣሕዋተይ ተሓጎሱ ከም ዝበለ ቃል ኣምላኽ፣ ነዚ ቃል ኣምላኽ ንተኣዘዝ፣ ግብረ መልሲ ንሃብ። ሓጎስና ንዝወስድ፣ ሰላምና ንዝወስድ ግዜ ኣይንሃቦ። እኳ ደኣ ነቲ ፍረ መንፈስ ኣብ ህይወትና ነዕብዮ፣ ንኣምላኽ ነድንቆ። ክርስቶስ የሱስ ምልኣትና እዩ፣ ሓጎስና እዩ። ምንጪ ኩሉ ሓጎስና፣ ምንጪ ኩሉ ሰላምና፣ ምንጪ ኩሉ ዕርፍትና ንሱ እዩ። እግዚኣብሔር ይመስገን። ሃሌሉያ። ስለዚ ኣሕዋተይ፣ ኣባይትና ቤት ዕልልታ ክኸውን፣ ህይወትና ቤት ዕልልታ ክኸውን፣ እዚ ቤት እዚ እውን ቤት ዕልልታ ክኸውን፣ ቤት ሓጎስ ክኸውን። ኣቱም ኣሕዋተይ፣ ሰብ ተመሲጡ ንኣምላኽ ከምልኽ፣ ሰብ ተመሲጡ ንኣምላኽ ከገልግል፣ ሰብ ተመሲጡ ንኣምላኽ ክዝምር፣ ሰብ ተመሲጡ ንኣምላኽ ክጽሊ፣ ኣብኡ ድማ ንኣምላኽ ክንረኽቦ እግዚኣብሔር ይደልየና። እስከ ነፍሲ ወከፍና ስለ ህይወትና፣ ሓጎስና ንስኻ ኢኻ፣ ሰላምና ንስኻ ኢኻ ንበሎ ንጎይታ። ጎይታን ሓጎስን ኣይፈላለዩን እዮም። ዘይምሕጓስ ማለት ካብ ጎይታ ወጺኻ ምንባር ማለት እዩ። ብኻልእ መንገዲ ፍረ መንፈስ ቅዱስ ዘይምፍራይ ማለት ካብ ጎይታ ርሒቅካ ካብ ጸጋ ጎዲልካ ምንባር ማለት እዩ ብኻልእ መንገዲ። ያ፣ እዛ መንግስቲ እዚኣ ግን ናይ ሓጎስ መንግስቲ እያ። እዛ መንግስቲ እዚኣ ግን ናይ ዕልልታ መንግስቲ እያ። እዛ መንግስቲ እዚኣ ግን ናይ ተስፋ መንግስቲ እያ። እዛ መንግስቲ እዚኣ ግን ክብሪ ንኣምላኽ ይኹን። ሃሌሉያ። እስከ እናጸለና ናይ ወንጌል ጻውዒት ክጽውዕ፣ ምናልባት ብተፈላለየ መንገዲ ንዝበጽሓኩም ፌስቡክ ኮነ ዩቲዩብ፣ ጎይታናን መድሓኒናን የሱስ ክርስቶስ ከም ግሊ መድሓኒኹም ዘይተቐበልኩም፣ በቲ ቅኑዕ መንገዲ ዘይተቐበልኩም እንተለኹም ኩልኹም፣ እዚ ዘለኣለማዊ ዝኾነ ሓጎስ፣ እዚ ዘለኣለማዊ ዝኾነ ፍቕሪ፣ እዚ ዘለኣለማዊ ዝኾነ ሰላም ኣብ ክርስቶስ የሱስ ኢኹም ትረኽብዎ እሞኒ፣ ንክርስቶስ የሱስ ከም ግሊ መድሓኒኹም ጌርኩም ክትቅበሉ፣ ንዕኡ ክትስዕቡ፣ ከም ፍቓዱ ድማ ክትኣትዉ ክትወጹ፣ ህይወትኩም ዘመንኩም ኩሉ መታን ክጥዕም፣ ናይ ዘለኣለም ህይወት ድማ ወረስቲ መታን ክትከኑ፣ ናብዚ ምንጪ ኩሉ ሓጎስ ዝኾነ ክርስቶስ የሱስ እዕድመኩም ኣለኹ። ሓቀኛ ሓጎስ ካብ ክርስቶስ ጥራይ ኢኹም ትረኽብዎ። ሓቀኛ ሓጎስ ካብ ኣምላኽ ጥራይ ኢኹም ትረኽብዎ። ስለዚ ኣብዚ ገጽ ምድሪ ክትሕጎሱ፣ ንዘለኣለም እውን ክትሕጎሱ፣ የሱስ ክርስቶስ ከም ግሊ መድሓኒኹም ክትቅበሉ፣ ንዕኡ ድማ ክትስዕቡ፣ እግዚኣብሔር ኣምላኽ ኣእዳዉ ዘርጊሑ ይጽበየኩም ኣሎ። እታ መዓልቲ ምድሓን ሕጂ እያ፣ እታ ቅብልቲ ግዜ ድማ ሕጂ እያ ኢሉና እግዚኣብሔር ቃል። ስለዚ እዚ ትሰምዕዎ ዘለኹም፣ እዚ ትሰምዕዮ ዘለኺ፣ እዚ ትሰምዖ ዘለኻ፣ ኣምላኽ ብዕላማ እዩ እዚ ቃል እዚ ናባኻ ዝልእኽ ዘሎ። ኣምላኽ ብዕላማ እዩ ናባኺ ዝልእኽ ዘሎ። ስለዚ ነዚ ጎይታ እዚ ከም ግሊ መድሓኒኺ ጌርኪ ተቐበሊ፣ ከም ግሊ መድሓኒኻ ጌርካ ሓወይ እውን ተቐበል። ሃለሉያ። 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 መንግስቲ ኣምላኽ ንሓጎስ ኢና ተጸዊዕና ኣሕዋተይ። ኣብ መንግስቲ ኣምላኽ ኢና ንነብር ዘለና ኣሕዋተይ። ሃለሉያ። ሃለሉያ። እዚ ሓጎስ እዚ ብጎይታ ብየሱስ ክርስቶስ ያው ስም ኣብዚ ቦታ እዚ። ሃለሉያ። ህይወት ዝስሕብ ሓጎስ። ንብዙሓት ነፍሳት ናብ ምድሓን ደምጽእ ሓጎስ እግዚኣብሔር ኣብዚ ቤት ኣምላኽ እዚ ኣብ ልዕሊ ህዝቢ ኣምላኽ ዕድም ኣለኹ። ሃለሉያ። ንብዙሓት ነፍሳት ንምኽንያት ምድሓን ዝኸውን ናይ እግዚኣብሔር ሓጎስ፣ ናይ እግዚኣብሔር ሓጎስ፣ ናይ እግዚኣብሔር ሓጎስ፣ ናይ እግዚኣብሔር ሓጎስ ኣብዚ ቦታ እዚ፣ ናይ እግዚኣብሔር ሓጎስ ኣብዚ ህዝቢ ኣምላኽ እዚ፣ ናይ እግዚኣብሔር ሓጎስ። ወኣምላኽ፣ ዘበን ጓሂ፣ ዘበን ብኽያት፣ ዘበን ምፍልላይ እግዚኣብሔር ሓሊፉ፣ ዘበን ዕልልታ፣ ዘበን ሓጎስ። እዚ ህዝቢ እዚ እግዚኣብሔር ኣምላኸይ ንዓኻ ክሕጎስ፣ ንኽብርኻ ክሕጎስ፣ ናብ ቤትካ ክመጽእ ከሎ ክሕጎስ እግዚኣብሔር። እግዚኣብሔር፣ ካባኻ ዝኾነ ሓጎስ፣ እግዚኣብሔር፣ ካብ መንፈስካ ዝኾነ ሓጎስ ንጽሊ ኣለና። ካባኻ ዝኾነ ሓጎስ ኣብዚ ቤት ኣምላኽ እዚ ክፈስስ እግዚኣብሔር፣ ሓዘን ህዝብኻ ክውሰድ፣ ድኻም ህዝብኻ ክውሰድ፣ ክንቀል እግዚኣብሔር ኣምላኽ፣ ርእሲ ሰባት፣ ርእሲ ቅዱሳን ዘድልን እግዚኣብሔር። ሓጎስ እግዚኣብሔር ሓይልኹም እዩ እሞ ኣይትጓሃዩ ከም ዝበለ ቃልካ እግዚኣብሔር፣ ዝጓሃየት ነፍሲ ብመንፈስ ቅዱስ ክትሕጎስ እጽሊ ኣለኹ። ብመንፈስ ቅዱስ ክትሕጎስ እጽሊ ኣለኹ። ብመንፈስ ቅዱስ ሪስካቨር ክትገብር፣ ክትሕደስ፣ ሓይላ ድማ ክምለስ። ከም ህዝቢ ኣምላኽ ሓይልና ክምለስ፣ ከም ቤት ኣምላኽ ሓይልና ክምለስ፣ ከም ውልቀ ሰባት ሓይልና ክምለስ እግዚኣብሔር ካብ ሓጎስካ ተላዕለ። ሰማያዊ ሓጎስ እናፍቕ ኣለና እግዚኣብሔር። ካብ ላዕሊ ካባኻ ዝኾነ ሓጎስ እግዚኣብሔር ኣብ መንጎና ይገለጽ እግዚኣብሔር። እናተገርፉ ከም ተሓጎሱ እግዚኣብሔር፣ እናተጸርፉ ከም ተሓጎሱ እግዚኣብሔር፣ እናተደፍኡ ከም ተሓጎሱ እግዚኣብሔር ወኣምላኽ ንሕና ግና እግዚኣብሔር ምንም ነገር ኣብ ዘይተንከፈና ጎይታ ሓጎስና ጠፊኡ። እግዚኣብሔር ርድኣና፣ እቲ ሓቀኛ ሓጎስ ኣብ መንጎና ክግለጽ፣ እቲ ሓቀኛ ሓጎስ እግዚኣብሔር ኣብ ኣባይትና ክግለጽ፣ እቲ ሓቀኛ ሓጎስ እግዚኣብሔር ኣብ ስራሕና ኣብ ህይወትና ክግለጽ። ኣምላኽ ናይ ሓጎስ መንፈስ ይንፈስ ይብል ኣሎ። ናይ ሓጎስ መንፈስ፣ ናይ ሓጎስ መንፈስ፣ ናይ ሓጎስ መንፈስ ኣብ ማእኸልና፣ ልብና ዝልውጥ መንፈስ ኣብ ማእኸልና፣ ሓይልና ዝሕድስ መንፈስ ኣብ ማእኸልና፣ ራእይና ዝሕድስ መንፈስ ኣብ ማእኸልና፣ ተስፋና ዝሕድስ መንፈስ ኣብ ማእኸልና። እታ ዝዓነወት ቤተይ ክሃንጻ እየ ከም ዝበለ ቃልካ እግዚኣብሔር ወኣምላኽ፣ ሰላማ ዝጠፍአት ቤት እግዚኣብሔር ኣምላኸይ ሓጎስካ ይምላኣዮ። ሓጎስካ ይምላኣና እግዚኣብሔር ከም ህዝቢ ኣምላኽ። ሓጎስካ ይምላኣና እግዚኣብሔር ኣቦ ከም ቅዱሳን። ሓጎስ እግዚኣብሔር ኣብዚ ቦታ እዚ ይእውጅ ኣለኹ። ሃለሉያ። ክብሪ ንህበካ እግዚኣብሔር። ፍረ መንፈስካ እግዚኣብሔር ኣብ መንጎና ክፈሪ፣ ፍረ መንፈስካ ኣብ መንጎና ክግለጽ እግዚኣብሔር፣ ህይወትና ማእኸል ፍረ መንፈስካ ክኸውን እግዚኣብሔር ንጽሊ ኣለና። እግዚኣብሔር ስለ ምሕረትካ ተመስገን፣ ስለ ፍቕርኻ ተመስገን፣ ስለ ዘይትሓድገና ተስፋ ድማ ኣብ ቅድሜና ስለ ዘሎ እግዚኣብሔር፣ ናይ ተስፋ ኣምላኽ እግዚኣብሔር፣ ብኣኻ ተስፋ ንገብር፣ ሓይልና ድማ ይሕደስ እግዚኣብሔር። ክብሪ ንህበካ ኣለና ብጎይታ ብኢየሱስ ክርስቶስ ያው ስም። ኣሜን። ሓውና ፓስተር ቴዲ፣ እግዚኣብሔር ኣዚዙ ይባርኽካ። ጥዑም ቃል። እግዚኣብሔር ዝተመስገነ ይኹን። እግዚኣብሔር ብቓሉ ገይሩ ተዛሪቡና፣ ብርኾ ኸዓ መዘምራን ኣሕዋትና ኸዓ ክመርሑና ጸኒሖም ኣርፊዶም። ስለ ኩሉ ክብሪ ንእግዚኣብሔር ይኹን። እዛ መዓልቲ እዚኣ ከምዚ ኢልና ብሰላም ሃዲእና ከነምልኽ፣ ሜድያ ሚኒስትሪ ብድሕሪት ኣለዉ፣ ናይ ጸሎት ግሩፕ ኣለዉ፣ ብስውር ዘገልግሉ። ስለ ኩሎም ንኣምላኽ ነመስግኖ። እግዚኣብሔር ዝተመስገነ ይኹን። ብጎይታ ተሓጎሱ። ደጊመ እብል ኣለኹ፣ ብጎይታ ተሓጎሱ። እግዚኣብሔር ይመስገን። ካልእ ኩሉ ኣብ ቦትኡ ይርከብ እዩ። ጎይታ ግን ኩሉ ሳዕ ዘይደክም፣ ዘይሓምም፣ ዘይሓልፍ፣ ንዘለኣለም ኣብ ዙፋኑ ኣሎ። ሓጎስካ ብጎይታ ምግባር ዘተኣማምን ቀጻልነት ዘለዎ ሓጎስ እዩ። ናይ ብሓቂ ከም ህዝቢ ኣምላኽ እዚ ሓጎስ እዚ ንልበይን ልብኹምን ይግዛኣዮ። ህዝቢ ኣምላኽ ናይ ምዃንና ሓለፋ ዝረኸብናዮ ዝተፈቕደ ንዓና እዩ። ነዚ እግዚኣብሔር ሓለፋ ገይሩ ዝሃበና ንዕኡ ከይረኸብካ ምምልላስ ክሳራ እዩ። እዚ ሓጎስ እዚ ኣብ ልብና ከይሰራሰር ፈለቕለቕ ከይብል ዝዓግቶ ዝደፍኦ ሓጢኣት ጥራይ እዩ። ዓመፅ ጥራይ እዩ። እግዚኣብሔር ዘይምእዛዝ ጥራይ እዩ። ምስ መንፈስ ቅዱስ ዝጠበቐ ሕብረት ዘይምህላው እዩ። ስለዚ ርእስና ክንርኢ ናብ ስፍራና ከዓ ክንምለስ፣ እቲ እግዚኣብሔር ንህዝቡ ዝፈቐዶ ሓጎስን ሰላምን ከዓ ልብና ክገዝእ። እግዚኣብሔር ዝተመስገነ ይኹን። ጎይታ ይባርኽኩም። ምናልባት ሎሚ መጀመርያ ግዜ ናብ ዝመጻእኩም ሓደሽቲ እንተሊኹም ሰላም ክትብሉና፣ ናብቲ ንቡር ቀስ እናበልና ንምለስ ኣለና። እግዚኣብሔር ይመስገን። እስኪ ሓደስቲ ንመጀመርያ ግዜ ዝመጻእኩም። ሕራይ፣ ጎይታ የሱስ ይባርክ። ብድድ በል እሞ፣ መርሃዊ ገለ ኣቐብልዋ ኣብዚ እንከሎ። እስኪ ሽምክን ካበይ መጺእክን ክትነግራና ኢኽን። ሰላም በሎ ነዚ ጉባኤ። ካብ ቶሮንቶ እንቋዕ ደሓን መጻእኪ ስምረት። ኣነ ምስጋና እበሃል ካብ ብራምፕተን። እንቋዕ ደሓን መጻእኪ ምስጋና፣ እግዚኣብሔር ይመስገን። እዚ ቤተሰብ እዚ ቤተሰብክን እዩ። ንመጻኢ ኸኣ ብምጻእክን ሕጉሳት ኢና። እግዚኣብሔር ይባርክክን። ካልኦት? ካልኦት? ካልእ ዝመጽእ ሓድሽ የለን። ሕራይ ተሲእና ክንጽሊ ኢና። እግዚኣብሔር ዝተመስገነ ይኹን። ኣምላኽ ይመስገን። ቀስ ብቐስ እዚ እንዳ ሻሂ ኸኣ ክኽፈት እዩ። ሓባር ኮይንና ከነዕልል ኢና፣ ሰለብሬት ክንገብር ኢና። ጽቡቕ መዓልታት ኣብ ቅድሜና ኣሎ። እግዚኣብሔር ኣቦና ስለ ዝኾነ፣ ንሱ ኸኣ ኣብ ልዕሊ ኩሉ በዓል ስልጣን ስለ ዝኾነ፣ እግዚኣብሔር ይመስገን። ሃሌሉያ። እስኪ ነመስግኖ። ባህ ኢሉና እስኪ ነመስግኖ። እግዚኣብሔር ይመስገን። ሓይልኻ ዝሕድስ፣ እምነትካ ዝሕድስ እግዚኣብሔር ቃሉ ስለ ዝልእከልካ፣ እግዚኣብሔር ብመንፈሱ ስለ ዝድግፈካ፣ እግዚኣብሔር ኣሕዋተይ ኣቦይ፣ ኣቦይ እግዚኣብሔር ይሓሊ። ሃሌሉያ። ሃሌሉያ። ክብሪ ንሃቦ፣ ነመስግኖ እስኪ። ነመስግኖ ነዚ ኣምላኽ እዚ። ሃሌሉያ። እግዚኣብሔር ኣብዛ ቶሮንቶሲ ዝግደሰሉ ህዝቢ ንሕና ኢና። እግዚኣብሔር ይመስገን። ህዝቡ ኢና። እግዚኣብሔር ይመስገን። ኣባጊዕ መጓሲኡ ኢና። ብደም ወዱ ዘጥረየና ገንዘቡ ኢና። ናቱ ኢና። እግዚኣብሔር ይመስገን። ነቲ ብፍጹም ልቡ ኣብኡ ዝድገፍ ምእንቲ ከጽንዓስ፣ ኢድ እግዚኣብሔር፣ ኣዒንቲ እግዚኣብሔር ኣብ ብዘላ ምድሪ ይዞራ። ከምዚ ኢለን ይዞራ። መን እዩ ባይ ዝድገፍ? መን እያ ባይ ትድገፍ? እናበለ ይጥምት። ከምዚ ዝበለ ዝሓሊ ኣቦ እዩ ዘለና። ሃሌሉያ። ዝጥንቀቕ ኣቦ እዩ ዘለና። ዝመርሕ ኣቦ እዩ ዘለና። ዝናቢ ኣቦ እዩ ዘለና። ዝጓሲ ኣቦ እዩ ዘለና። ሃሌሉያ። እንቋዕ ናይ ጎይታ ኾንና። እንቋዕ ናይ ብሩኽ ኣቦ ኾንና። እንቋዕ ናቱ ዕጫ ክፍልን ርስቱን ኮንና። በዚ ክንሕጎስ ይግብኣና። ነዚ ኣምላኽ እዚ ውሬታ ክንመልስ ይግብኣና። እኽሎምን ወይኖምን ይብል። እኽልን ወይንን በዚሑልካ እኳ ኣይትሕጎስን ኢኻ። እኽልን ወይንን ከይሃለወካ ግን ብእግዚኣብሔር ትሕጎስ። ልዕሊ እኽልን ወይንን፣ ልዕሊ ወርቅን ብሩርን፣ ልዕሊ ውላድን ካልእ ክብረትን እግዚኣብሔር ኣብ ህይወትና ቀዳማይ ይኹን። ብኡ ኸኣ ባህ ይበለና። ሃሌሉያ፣ ሃሌሉያ፣ ሃሌሉያ። ቅዱስ እግዚኣብሔር ነመስግነካ ኣለና። ረኣዩ፣ ውሉድ ኣምላኽ ክንበሃል ኣቦ ከመይ ዝበለ ፍቕሪ ሃበና። ከምኡ ኢና ኸኣ ከም ዝተባህለ፣ ከምኡ ስለ ዝኾንና፣ ውሉድካ ስለ ዝኾንና፣ እግዚኣብሔር ንስኻ ትሓልየሎም ኣባጊዕ መጓሲኻ ስለ ዝኾንና፣ እግዚኣብሔር ኣምላኽ ነመስግነካ ኣለና። ጎይታ፣ ኣብ ዝሓለፈ ኣዋርሕ ዓመት፣ ደርሆ ንጨጫውታ ኣብ ትሕቲ ክናፋ ከም ትእክብ፣ ካብ ኣባይ ከም ትከላኸል፣ እግዚኣብሔር ከምኡ ኮይንካ ንህዝብኻ ከሊልካ፣ ካብ ክፉእ ዘበለ ሰዊርካ፣ ብሰላምን ደሓንን እግዚኣብሔር ናብ ራህዋ ስለ ዘብጻሕካና ነመስግነካ ኣለና። እንደገና ንዓኻ ነቦና፣ እንደገና ንዓኻ ንኣምላኽና ከምዚ ኢልና ተኣኪብና እግዚኣብሔር ከነምልኽ ዕድል ስለ ዝኾነልና፣ ዕድመ ስለ ዝመላእካልና እግዚኣብሔር ነመስግነካ ኣለና። ብርግጽ እግዚኣብሔር ኣብ ላዕሊ ኣብ ሰማይ ኣብዚ እውን ኣብ ምድሪ ዝመስለካ ኣምላኽ የለን። ንስኻ ኣምላኽ ሓቂ፣ ከም ቃልካ እትርከብ፣ ከም ቃልካ እትገብር ኣቦን ኣምላኽን ኢኻ እሞ ነመስግነካ ኣለና። እግዚኣብሔር ስለ ዝለኣኽካልና ቃል ነመስግነካ ኣለና። እንሆ ብኹሉ ኸኣ እግዚኣብሔር ዝረኸብና እውን ነመስግነካ ኣለና። ጎይታይን ኣምላኸይን፣ በዛ ሰዓት እዚኣ ዝሓዘነት ነፍሲ ሓዘና ክትቅንጠጥ፣ በዛ ሰዓት እዚኣ ዝደነነት ነፍሲ እንሆ ንስኻ ከተቕንዓ፣ በዛ ሰዓት እዚኣ እንሆ ጾር ዘለዋ ዝኸብዳ ነፍሲ ጾራ ከተንከባልል፣ እቲ ቃል ኣብ ህይወታ ክሰርሕ፣ ኣብ ልቢ ነፍሲ ወከፍ ክሰርሕ፣ እግዚኣብሔር ኣምላኽ ንኸንቱ ይልኣካየን እሞ፣ እዚ ዝተላእከ ቃል ኣብ ልቢ ነፍሲ ወከፍ፣ ኣብ ህይወት ነፍሲ ወከፍ ሓጎስ ክፈሪ፣ ፍሎሪሽ ክገብር፣ ናይ ብሓቂ ነፍሲ ወከፍ ተሓጒሱ ባህ ኢልዎ ናብ ቤቱ ክምለስ፣ እናዘመረ፣ ንዓኻ እናመስገነ፣ ንዓኻ ክብሪ እናሃበ ክምለስ፣ እግዚኣብሔር ካብ መንፈስካ ይኹነሉ ብላና። ካብ መንፈስካ ንሰብ ዘይከኣል ንዓኻ ከኣለካ እዩ። ንሕና ድኹማት ኢና፣ ንሕና ንስኻ ግና ዘበርትዕ ጸጋ ኣለካ እሞ እግዚኣብሔር ንነፍሲ ወከፍና በዚ ክቡር፣ በዚ ህያው፣ በዚ ሓቀኛ ዝኾነ መንፈስካ ክትድግፈና፣ እዚ ነገር እዚ ከዓ ኣብ ህይወትና ክፈሪ፣ ብሓጎስና ክንፍለጥ፣ ብሓጎስና ክንማርኽ እግዚኣብሔር ኣምላኽ በዚ ከዓ ንስኻ ክትከብር ንጸሊ ኣለና። እግዚኣብሔር ስለ ዝሰማዕካና ነመስግነካ። ክብሪ ብሰማይን ኣብ ምድርን ንዓኻ ይኹን። ኣባይቶም ኮይኖም እግዚኣብሔር ኣምላኽ ዝከታተሉ ዘለዉ ቅዱሳንካ በዚ ሓጎስ እዚ ልቦም ክሰራሰር፣ በዚ ሓጎስ እዚ ሎሚ ብፍሉይ ሓጎስ ክውዕሉ፣ ብፍሉይ ምስጋና ክውዕሉ፣ ብፍሉይ ሰላም ክውዕሉ፣ እግዚኣብሔር ኣምላኽ ኩነታቶም ኩሉ ክልወጥ፣ ዝጸቐጦም ኩሉ ክቕንጠጥ፣ እግዚኣብሔር ናብ ኩሉ ኣባይቲ ሓጎስካ ይእቶ ይብላ። ንስኻ ሰማይን ምድርን ትመልእ ኣምላኽ ኢኻ እሞ፣ እዚ ኣብ ዝበጽሖ ዘበለ ሓጎስ ክፈሪ ይጸሊ ኣለኹ። እግዚኣብሔር ኣምላኽ ተመስገን። ስለ ትገብሮ ክብሪ ንህበካ ኣለና። እንሆ በዛ መዓልቲ እዚኣ ኸዓ እግዚኣብሔር ብሞባእ ይኹን ብዕሽር ስለ ዘገልግሉ ቅዱሳን ከዓ የመስግነካ ኣለኹ። መመሊስካ ንህዝብኻ ባረኽ። በረኸትካ ኣብ ልዕሊ ነፍሲ ወከፍ ይዕዘዝ። እግዚኣብሔር ስለ ዝሰማዕካና ተመስገን። በተፍቅሮ ወድኻ ብኢየሱስ ስም ኣሜን። ሃሌሉያ። ኢድና ከነልዕል ኢና። እግዚኣብሔር ይመስገን። ሃሌሉያ። እግዚኣብሔር ይባርኽኩም። እግዚኣብሔር ይሓልኹም። እግዚኣብሔር ገጹ የብርሃልኩም። እግዚኣብሔር ጸግኡ ኸዓ ይሃብኩም። እግዚኣብሔር ገጹ ይምለሰልኩም። እግዚኣብሔር ሰላሙ ኸዓ ይሃብኩም። ብስም ኣቦን ወድን መንፈስ ቅዱስን ሓደ ኣምላኽ ኣሜን። ኣሜን። ሰላም ተባሃሉ። ዓቕሉ ጸቢብዎ ዝሕዞ ዝሰኣነ፣ ኣብ ቤትን ኣብ ደገን ብኹሉ ዝተሓለለ፣ ብርክኽ ኢለን ይወልዳ፣ ካብ ትጻረን እውን ይዓርፋ። ከም ዝብል ቃሉ ዝንብርከኽ ንየሱስ ኣሚኑ፣ ትጾሩ ይለግስ ከም ግመ ተበቲኑ።